ንፋስ كحوي سوري يا هو انت كم مسلكم كلاتكم سلام لنا عندنا اذا اجندا زكبيدي ما تقلل ايكونن اذا اول عزيا مجمرتا حجزني لا مصياتو كلاتنا خمت سب انكو اي تساتفكن كمان اي نبركن اغاطامي بيزنيره اي اتخنا وغن سمعنيره كل نغرات ماتي كاتيا مجمرتا سغا موداتا سميه سلازي اتي سلسة مئتي فيديو ناي دك كريستنا حجر لخو مسلم دين كريستيان دين إلو كحطو خلن كمان السم بمولن كريستيانين حانت قوالان سيت كريستيان كمان كحزاكلن فيديو حازو بزي قرب كم سب حسب كلاتكم مالتي حانت كحزاكلن سبزي ات سلسة مئتي فيديو ماني حجو دلو انت دايلكم قين زي عولا زي حاجات الله نحواتنا مالتي نحواتنا سقاب سلسة مئتي زبوصح دك تبعتيو قدا جيراتهم ولا زي سبزي حجالة نسا مالتي السو اب ليبيا كوينو ولا حنتي اب ليبيا دلو حواتنا ندحنو ندورنا اب ليبيا كوينو خمسة عينت فيلم خسرح قرب تحسبوا كل لكم حسبوا اب ليبيا كوينا انسي اب كندا دلا اب امريكا باب امريكا دلا سبسي مساي كونتاكت جيرا قلمتاتسي دهون النبرت ناتا خطريني لكم تحاسبوا نسوكم كم سب ازقن نود جاغانو ابزي تلعتلا تلعيلا نيرا حدا غزي زياناي اخسوم قلمتات دو قله معت نيرو كوينات نيرو شعوي حمد غيرو ميخا كلاتنا حاسمينا بخمز مخنيات نزل سبزي انت مصيخلنا صبق نزل ندي مصيخلنا نايزي فيلم وندبال قلع تمصلنا نتا ولا سو بيزو امصا ودي اتيا اتيمم اتا ولا خان حزب ኤርትራ ትውክል ኣይኮነትን እዚያ ቆልዓዝያ ጀበርቲያ ኢሎማ ኣነ ከምቲ ዝበፅሕዎ ማለት እዩ እንደገና ከዓ ኢትዮጵያዊት ሓፈሻዊ ማለት እዩ ስለዚ ይሕዋት እዚ ጌራቶ ዘላ ናይ ወጀጓኑ 3 መዓልቲ ዲ 4 መዓልቲ ከይደቀሰ እሙ ከዓ ኣብ ገዛ ናይ ሰበይቱ ኮይኑ ከምዚ ኣብ ገዛ ናይ ሰበይቱ እኳ ይነብር ሰብ እዚ ኣብ ቅድሚ ሰበይቱ ምስኡ ኣብ ሰለፉ ደቅሻ خلاص كمزة عينت قرات انا اي هوب تصبويني لك كوردا يا خما غيره بناتو دمص غيره انا بعلي كوردا مدحري شو انت هم كتبلو كنري انا ماتي نحاد سب اي تفردو زي سب زيها اب تحت قيدي اي هوب ابو 24 ساعات كتاوت يا زي كتاوت مالتو كله مصينا يورحان صقم دلو يكونن تلاقيها ميكس عنتو شديد الكانيري ريخة هونكا بزي تيك توك مالتي كله فني الكانيري ترى ريخة مالتي سلازي حوات ايتو غاغويو نيبولو ازيوم انا احنا 5 مسلم نخبروينا يخبرناي اذن نفلت اند دي كوينو جن امونغنا اتيوم نعنا نحر حنفشفش نحر تولنا نحر كينو بزحات فوتوتي يالو مسلم ناي بزحات شحن ميتنا له نحر كمز اجندا نحر دوبر نحر كينو ولا وين بزي دغبرو دلو غدايزيوم نعوم كصلوم مخانه ندفلت قد نعوم كصلومي بزي احواتهم دغبرو دلو لك حد عينت هايمانوت يوم دامنو كمز نحر كينو مالتي سلازي تطنققوا نيبلو افكم ضد هابوكم اي تزاربو مناربات حدا خلت لهم ناش حواتنا سيلو ديبلكم قليبلكم دخونا نقر ديبلكم آتيكم أو جزا جزا آتيكم كمزي آيتبولو نحاوكم داون آيتبولو نسو ماتيو قبر ملسي آتيا ساعتان جزيان هي بالله السبزي سلازي زي سبزي تمام شعيد أنت خوينا دا حجزن مسؤولته شعي وي وتجوان خمزين لا دي تور دا شعي أبتزيا دحرسو ممكن أتدي تحاسبه تحاسبو ገንዘብ ክንደም ሂቦ ማ ደኾኑ 2,000 ሂቦ ማ ኾኑ እዮም ዶላር ኣይተታሓዛ ኣይበላ ብከምዚኣ መንገዲ ክንኣቱ ኢና ተባሂሉ ኣትዮም ማለት እዩ ስለዚ ኩላትኩም ንቑሑ ፕሊስ ከም ሕዋትካ ኩላትና ከዓ ተሓቋቂፍና ንኸይድ እሶም ኣብዚ ማስ ሜድያ የለውን ቶታሊ ንዓና ግን የናቁቱና የባልዑና ነንባዕልና ንባላላዕ
السوم كنت يكون له حف بخمس نحرجهم بيربكا أبروسهم على نحن سلازي حواتنا كلاتنا أخبرنا يمينا ستيل كابزي خبرنا خا سأقم دلو يكون ما كبابرو إن لنا أبزا سيرة يالله ميكا حوي نقال ثانك يو سبع حوي ثانك يو اذا ناتي ناي اسمي سلام وعندي حنسامو بوس حوي حنسامو نكلهم يبصح يومك دغمو يخم اسكي اسمي على خدو اسمي سلام مكي خلاتهم كم يمسيهم تمام يغنيلنا نزعدل كم زيركا خفيتك فقر بزرع خنا يغنيلنا دا مسكناينا تسمعنا نزارو سلطفانا بطعم تقريمه تتصبغهم كمزي بطعم زحزني حدا سب مبدأ يبقى انا غبري لي عامنني فصم تقريمه انا ولا ما عرف ندسي بكل مبدأ سلسانوس موضوعي بقال غير موضوع ما حد سبي نحد سب ايكو سيطان يسدل سيطان سبيتي اتمص بقى نقطه ودقه بقال ودق زيكل كمز غيرهم كودق وحيخ يلمدب انا امني اسكا حجي ولا انت كغبرس ايكلني خبز دلي ساقا اد مانياتسي واغا هيوت عملوسي كمز ختغبرسي غواليا كتولديا انتي تتصنح على نعا تزعبي هيوتا تصيق الله منات كتولديا كتمرع بزح مصاي دلوا مصاي اس نمتي تتصلمت الله سقليل مسلالو هيوت واغا خفلاي كلنا والدا بزلنا نحاده كعبي زي سب كريني بصبق سب كفلطكالو بحماق كتمصاي يلكن حواتي بجخن بصفوف صبيق كنمصا داسعسا خن معتلوكو كتعبي دحدل المعبي معتلو نور كمزي لكن كتمصا نقولت يوم لك يماتهم السات نرأسا تبديلاسي نتيناس نعو كابز نعوم سكافتم تحماق سب سنتاي قبركا يودقكا نرأسا سا ايتسرح ايتبل رايم نخلت يوم او ديقاتهم حجو كل جزي بجاهم كابز تمهارو كابز بزح نقر تمهارو كل جزي تتنقق يزبلو نيره تتنقق كل جزي دبلو اقاتم او افت ساعات اينبوركون انا كمان انا ايفارنا ينبرنا مسمع اخو او مسبولكو جن اينبوركون كل جزي تتنقق يزبلو حجو كل جزي حواتي بجاهم ولا نخلاتكم زعبة تمرتيو نعاقن او بفلاي بقوال كينهم كتقعوكم اني ندخلو كم زخوينا تبدي لمتي حاوخنا نيلاتوس تماليسا رايو انت وان جيزي بتحنا لنا حما جيزينا بتحنا زلنا ندا بخيت مزا ردون ندا بلسي مالسو نعاقا تمرتي زخونكم حواتي بجاكم سب بقى تخلاي بخوين دولو تعي تخدي نمتكا وشتكم كاري زولو بجاكم حواتي نعاقم بفلاي نحنا ينا نودقكم نحاد سب ايسي بقوال كيركا يخا تودقو خال تودقو يلا سب اي ودقني بزخواني ودقني بقوال يخا تودقو اجزي خاب زاني ود جوغان بزح تمهارو اسو اي غبروني بلوك مالخو جن اتنا عاكم صعب تمرتي نينا سرايو ما عرف اندي واغا خفيلات الله كابزي ما عرف اندي صلياتهم نخلو هاندبت زي غبركا كم زخبلكا خلص تسمبديخا بجام حواتي كلاتكم ود جوغانو داغماي كود ايدوليني مباشا كمان كعبي زدري كلاتكم مالتي بفلاي ودات كلاتكم بحاده بقى هلخ بهلخ كم زين حواتي كا كتأمني يبلكم ولا توطي عندي لاتكم ولا خمس ويرا بجهم قريتاتكم تنقبلوا يخبلكم زالي بفلاي كا قوال كتنقل لكم قوال 10 البحيزات متص بجهم كبلكم زالي ميكا حويكا يقني اللي كم زير كعدل مهاب كانها دامسكم كي ساقنا سبع بلي ابا خلخ لكم يا اسمير حبتي تلاقيخه مصيا حمد ሆነት እንደገና ሀብትና ሙስሊም እምነት ከም ዝነበረ አንሳ ሰብኩዋ ከም ዝነበሩ እዚያ ሃይክረስዕዋ ወላቱ ቪዲዮ ይዘርግሕሞ እዮም ባዕሎም ማለት እዩ ባዕሎም እዮም ዝርግሕሞ انا زيا تلاقيخه يقبل زدل مخنياتو እዚ ኩሉ ክገብሮ ዝቀነ በቃ መውደቕ ስለሰአኑሉ እዚኣ ተላእኻ ዝብላ በቃ ወላ ሓንቲ ብላኒ በቃ ምክንያቱ መውደቕ ስለሰአኑ ሰብ ስማዓኒ ነው ዳሓና አንሳ ባስሚር حبتي ስማዓኒ ሚኪ አውሽተ ክልተ ማዓትና ሓንቲ ጓል ንስኻ ንብረት ክርኢኒ ወይ አወድኒ ትብላ كم يجير كم مالسي ك أبكر كم عالتي دفرت كأقولان سيت كم أتبلادو كم سب كم يجير كاتب لا أقطع مسبيتي كمان يرو أبكر لتا معالتي ذي ولا حنت معالت رخي باس وا أتم سبات
مسهم كم يجي تقانيو لا قف يجي كستاي كو انتي دي مسلكم احوات اب كمزيتات نجر እሳ በዓል ዕላማ እንድሕር ኮይና ረዲካሉ በዓል ዕላማ እንድሕር ኮይና ብዙሕ ነገር ክትገብር ትኽእል እያ በዓል ዕላማ ስለ ዝኾነት ማለት እዩ ኒዮናስ ራእይዎ ካብ ክንደይ ኪሎ ሜትራት ከይዱ ሓጊዝዋ ኣብ ሕክምናን ገለመልን ኣትያ ተባሂሉ 16 ዓመት ሙሉ ኣብ ኣሜሪካ ክገብር ከለኹ ሓንቲ መዓልቲ ተኣሲረ ይፈልጥን ወይ እንዳ ፖሊስ ከይደ ይፈልጥን ይብል ነይሩ ሕጂ ግን ኣነ ኣብ ክንዲ ሰብ ሓልዮት ኣብ ክንደኣ ብዙሕ ነገር ስለ ዘበልኩ እንዳ ፖሊስ ንዓይ ነትወዲ ንዓሲ ቆፀራ ሒዞምልና ይልካ ሕጂ ራእይዎ ሞ ኣብ ምንታይ እዚ ኩሉ እዚ ንሰብ ሕማቕ ረኺቡ ኢልካ ክትሕግዞ ትደሊ እሞ ኣብ ሰበብ እትወካ ትፈልጡ ኢኹም ኣብ ደገ ዓለምሲ ሓደ ሰብ እንድሕር ወዲቑ ኣይተልዕሎን ኢኻ ምናልባት ኣምቡላንስ ኢኻ ትፅዋዕ ኣሎ ወይ ፖሊስ ኢኻ ትፅዋዕ ኣሎ ተረዲካሎ ግን እቲ ግርህነት ናይ ኤርትራውሲ ኣብ መብዛሕትኡ መን ይድፃወተሉ እንድሕር ኢልካ በቃ ጎረቤት ሃገር እያ ትፃወተሉ ግልፂ ጌርና ንዛረብ እንዶ ስለዚ ነዚ ከምኡ ግዳይ ጌራ ብሓደ ራይዎሞ እሞኻ ንዝሓልዩላ ክልቲኦም ንዳሓገዝዋ ሰብ ዝሕዝን ነገር ስለዚ ኣሕዋት እዚ ጉዳይ እዚ ቀሊል ነገር ኣይኮነን ከም ቀሊል ኣይኮናን ክንሓስቦ ዝግባአና ደቂ ሰባት ክስሕቁ ትኽእሉ ኢኹም ወይ ድማ ክትወራዘዩ ትኽእሉ ኢኹም ፅባሕ ንጎ እዚ ኣብ ቤትካ እንድሕር ኣትዩ እንታይ ዓይነት መልሲ ይደለካ እንታይ ዓይነት ጉዳይ ከም ድበፅሓካ ክርዳእካ ክኽእል ኣለዎ ስለዚ እዚኣ ሰብ እዚኣ መሊእ ኢኽዋ እንታይ ንፈልጥ ንሕና ግብረ ሽበራም ክትከውን ትኽእል ምስ ኣይሲሲ ትሰርሕ ጓልም ክትከውን ትኽእል ስለዚ ኣብ ኣሜሪካ ድማ ከምዚ ዓይነት ግብረ ሽበራውያን ዝኾኑ ሰባት ኩልኩል እዩ ስለዚ እዚ ናይ ወዲ ጀጋኑ እቲ ቪድዮ ንባዕሉ ይረታዕ እዩ ከምቲ ኣንቲ ወይ ሕቡን ክገልፀኩም ፀንሐሲ ብስነ ስርዓት በቃ ናይ ሰብ ሪከርድሲ ብዘይድሌቱ እንድሕር ኣውፂኻዮ 10 ዓመት ትእሰር ይድብል ምስ ከባቢ ኢስራ ኣድሚን በሃበኒ ሓንቲ ግዜ ሃበኑ ምዳሕር ምለሳ ኣድሚን ሃበኒ ሓንቲ ግዜ እዋ ሕጂ የሕዋት ሲሪየስ ዝኾነ ነገር ስለ ዝኾነ እዚ ነገር እዚ ክንዛረብ ከለና በቃ ነቲ ሰብ ከም ዝርድኦ ጌርና ንዛረብ ሓረይዶ ሕዋት ቀፅሉ መን ኢደ ተዛረበ ደሎ ብዚ ኣያድራራ واوصيهم يحوات يا حجي بياتا كمية أدرار كميلا موت زارب اوكي اي أدرار اسكنتاي ريت ولا كابز قداي زي دكايد دلو يانا بسلا زخونكا قرم مخري صلاة تحت زكادي انا دامو اي أدرار قدفوني أنا نسمري نبتعم يزفتهم نسراي بتعم يزفتهم مسامي يزمر عرت لأن نيرا أبتنا كذا ما نسا و أي أدرار أتعالى تاوي نزح ولا عمزانا خيت واسب تايغا تقبر زلخا خايب لأن نيرا مزامي جزتام غلم زلهم أول قل أي أدرار إذا أقوال إزياسي أي أدرار حدا قلت حق زاربي ها؟ هو أنا تبلوا لهم أنا فتاني بعضهم صرنا تبلوا قال يوم عرزة يبلوا قال يوم شرار اليوم حمارة يبلوا كساب يجس برز دينا تاز مسكرون يلن أمو كابي كنبلا أمو أيادرار زياسي انتاي موغن بلاينا زيا ما نبسب دفلت أسف اندهر ديلا أب إيرتراسي انتاي كنبلا بايزوي أب كربا جزي نايدي آتي لفوني يزق مسي هو مو قد إيرتراوي كتب لنا تصنيحكا مقوس يس إيرتراوي تيا أبي إيرترامو ما نمسب دفلت أسب دما يلن كمي دك عداس من يوم اندهر الناسي كرفمو ما يكانن كمي يزقود دايس من يوم اندهر الناسي كرفمو ما يكانن كمي يزقود دايس سلامي كعوي دحن نفلت عندنا هنسب هنسب كيف حزلك هذا بعري ده حزلك هنسب بابا درا رازار بمو بدحري شوي كالسكن وينا يا هو هنسب هجي أبزي إرترا عدتات اللوا أو عدتات كا علتات اللوا دائما أخذت بها هجي حدا سبسي سويلس كابجل مسي أيو ولدني رديكا قعد صورنا أنت خوينا صورنا دكبات مولدهم زفلتو مبقولهم زفلتو حزبهم زفلتو له قعد عرزات خوينا خا مبقولهم زفلتو أماتات أم زفلتو له قال شرار أنت خوينا خالك شرار له يعني كده ختم اللي تخيل سلازي لا سبزيا كساب زيا عدا بقى كل تعدل له وسب
መበቆል ዝበሃልን ዝዓበየሉ ዓድን ዝበሃል ኣሎ ክልቲኡ ዓዲ እዩ ሕጂ ሓደ ኣብዚ ሶሻል ሚድያ ንሰምዖ እዚኣ ሕጂ ነዳ ዘይ ክትውክል ትኽእል እያ ነባ እውን ክትውክል ኣይትኽእልን እያ ናይ ባዕላ እዚ ኩሉ መንእሰይ ኣብዚ ዘሎ ንስድርኡ ወኪሉ እዩ ዝፃረፍ ዘሎ እንድሕር ዝበሃል ኮይኑ ገይጋ እዩ ከምኡ ኣይኮነን ስቁልካ ተሓደ ነቲ ሓደ ዳውን ክገብሮ ስለ ዝደሊ ተዘይኮይኑ ክሳብ ኣደን ስድራን ዓለትን ዝበፅሕ ዘሎሲ ዓለት ተኣኪቡ ዝምንዝር የለነ ኤርትራ ኣብ ሓቂ እንተመፂና ዓለት ተኣኪቦ ይምንዝርን እዩ እዚ ካብቲ ገይጋ ማለት እየ ንባዕሎም እዚኦም እውን ተረዲካ ንባዕሎም እዞም ትብልዎም ዘለኹም ክልተ ንኣይ እንስሳ እኮ እዮም ኣሚጮ ተደለኻ ፍተወኒ ተደለኻ ፅለኒ እንስሳ እዮም ንባዕሎም ዝተመዘራርቦም እዚ ዮናስ ትብሎ ኣነ ሕጂ ብዛዕባ ውልቀየ ይዛረበኩም ክልቲኦም ኣብ ልዕለይ ዘለዎ መረኣያሲ ናይ እንስሳ እዩ ኣብ ልዕለይ ጥራይ ዘይኮነሲ ወላ ኣብ ካሊእ እውን ማለት እየ ፐርሰናል ተርጌርናዮ ፅቡቅ ኣይኮነን ድራር ኣይገለፅን እኮ ትዝብልኒ ንኣይ ዝብልኒ ኣብዚ ኣይዙርዙሮኒ ኣብዚ ኣይዙርዙሮኒ ሓንሳብ ግን ሓንሳብ ክንውድእ በዓል ጉዳይ መፅሉ ንሽተይ ክንዛረብ ኣያድራር ፍርቂ ሰዓት ክወስድ ድሓና ኣያድራር ኣነ ብዝነጥፎ ፖለቲካ ምስ ሓበሻ ደቂ ኣንስትዮ ኛምኛም ትብሉ ፅናሕ እንደ ልዕለይ ዲኻ በዓል ጉዳይ ስኻ እዚ ናይ ኣውራጃ ኣይኮነን ፅናሕ እንደ ቦታኻ ኣይኮነን ዋ ሓንሳብ እንደ ፅናሕ ሚንኪ ንሽተይ ሓሳብ ክበካ እሞ ድሕሪኡ ኣያድራር ሓንቲ ግዜ ዓቕሊ ግበር ኣያድራር ፅናሕ እሞ ወጀጋኑ ፅናሕ ፕሊስ በጃኹም ሓንሳብ እሞ እዚ ክነግረኩም ናይ ቆልዓ ይንቐይሩ በዓል ጉዳይኻ ወጀጋኑ ከተብርሃልና ኢኻ እስኻ ኢኻ ተብርሆ ተረዲካሉ ብስነ ስርዓት ጉዳይ ሕጂ ድራር የወዳእ ይእሰራ እሞ እትያ ጀሚርዋ ደሎ ከይፈ ይብሉን ተረዲካሎ ከምቲ እስኻ ኣብ ገዛኻ ፅቡቅ ጌርካ ሰባት ተኣልዮም ደለኻ ከምዚ ድማ ነዚ ነያና ቁሩብ ክስታይ ክንቦ ተረዲካሎ ኣያና ኢልና እኮ ተዛረብሽተይ ክስታይ ክበኩም በቃ ኣነ ክድቅስ ስለ ዝኾንኩም ኢካ ዓርከይ ወይ ድሓን ወይ ኣነ ወረስኩም ተዛረቡ 2 ሚኒት እኮ ወላ ሓንቲ እንዲያሞ ድራር ሚት ኣለኻ ኣያ ድራር ሚት ኣለኻ ሓንሳብ እንደ ጫውጫው ይትበል ኣነ ካህደኩኩም ስልጣን እኮ የብለይ ኣነ ወይ የሰደድኩምን ሓንሳብ ኛምኛም ይትበል ናብታ ጉዳይ ሚካኤለ ካብ ዝኩሉ ኣነ ዝነጥፎ ምስ ሓበሻ ደቂ ኣንስትዮ ኣይደዋወልን እየ እንተልየን ቀፅሎ ትጀጎና ዓርኪ ናይ ኣውርዶም እንታይ ፈሊጠ ሃበኖ ትጀጎና ናይ ቆልዓ ስራሕ እንደ ይትስራ ኣታታውንኩም ናይ ኮም ኢኮኖሚካ ዓርከይ ሓንሳብ እንደ ሚኪ ዘረባ ማማሚያ ከይብሉ ነበጃኹም ኣይተውርድዎ ያድረ ይዛረብ እሞ ሓንሳብ ንሕና እኮ ኣውና ኢልና ኢና መፂና ዘለና ንወጀጋኑ ክንከላኸል እኮ ኢና መፂና ሶሪ ሓንሳብ ኣነ ይብለካ ኣለኹ ምክንያቱ ኣብ ፖለቲካ ዝነጥፍ ሰብ እንታይ ክገብር ክፈልጥ ክኽእል ኣለዎ ኣነ ኣብ ደቂ ኣንስትዮ ንጡፍ ኣይኮንኩን ብፍላይ ኣብ ሓበሻ ንጡፍ ኣይኮንኩን ቴሌፎነይ ንደቂ ኣንስትዮ ብዙሕ ክፉት ኣይኮነን ምስ ውስናት ደቂ ኣንስትዮ እየ ዝደዋወለሉ እምበር ምክንያቱ ኣብ ኣሜሪካ እቲ ዝኸፍአ ብደቂ ኣንስትዮ ዝመፀካ ገበኒ ኣይትወፃን ኻ ኣብ ደቂ ኣንስትዮ እንተመፅያትካ ካሊእ ክትውፃእ ትከኣል እያ ናይ ደቂ ኣንስትዮ ግን በፍፅም ኣይትውፃእን እያ ሽሙ ኣይነግረኩምን እየ ተረዲእኩም ሽሙሲ ኣይነግረኩምን እየ ሓንቲ ሰብ ንሓደ ሰብ ከተታልል ካብቶም ዓበይቲ ፖለቲከኛታት ደው ኢላትሉ ንሱ ግን ኣይተቐበላን ዳዓር ግን ንምንታይ ከም ዝደወለትሉ እንታይ ደልያ ከም ዝነበረ ተፈሊጡ ማለት እየ ረዲጋ ስለዚ ብፍላይ ከዓ ኣብ ፖለቲካ ይኹን ኣካሊ ኣብ ሶሻል ሚድያ ዝነጥፍ እቲ ዝዓበየ ሓደጋ ዝመፆ ንየማነ ተክለ ገርግስ ስምዕዎ ካብ ምንታይ ከም ዝፈርሕ መብዛሕትኦም ኣብዚ ተቃወምቲ ካብ ምንታይ ከም ዝፈርሑ ደውሉሎም ማለት ካብ ፃዕዳ ወይ ካብ ሓንቲ ኣፍሪቃዊት ኣይኮነን ካብተን ሓበሻ ዝበሃለ ሓበሻ ንሓዳር ጥዑማት ድየን ንኻሊእ ፅቡቃት ድየን እወ ፅቡቃት እየን ኣሕዋትና እየን ፅቡቃት እየን ኣብ ሰብኣይ ዘለዎ ንክብሮት ትንፈልጦ እዩ ማለት እዩ ኣብ ፖለቲካ ግን ተረዲእካ ተዳእ ትዝክሩ ኮይንኩም
سلازي ازي انا خلوكم زدلي ودحنكم ثانك يو ايادران هجي كساي قبر حوات نوجغانو ادل كنبو ابيلو دا وجغانو هذا عنك متي عبو هذا تفلت له بعلها صعب عندي احوات حنسا بقى الغداي حجي وجغانو اندي ترديكم قالو كاو تبغيسناينا كلها نابزي كنزارب دلنا ترديكم قالو نا نقنعنا نفردالنا بسنه سرعت عندي وجغان نابخا غزي كيوصل كان سلام كلخاتكم ابتحاتن ابلع انزلهم انت يخبل دليل لهم مسيركا حد غزي سبات مخال مسانو خا بزح نغرات يندفتنو ካብ ስድራ ጀሚሮም ካብ ደቂ ጀሚሮም ስጋ አድረስ ናይ ገዛ ኣምፅኦም ሕጂ ድማ እቲ ህዝቢ ፀገም የብሉን ምክንያቱ ኣጀንዳ እዩ ዝደሊ ናቱ ኣጀንዳ ናቱ ናይ ገዛ ርእሱ ሓሳብ የብሉን እቲ ህዝቢ ማለት እዩ እዚ ኩሉ ዝገብሮ ዘሎ እዛ ሰብ እዚኣ ብቲክቶክ እያ ምሸት እያ ነይራ ፅሒፋትለይ ቅድሚኣ ኣብ ናይ ኦዚልን እዚ ከምዚ እናሕለፍኩ ቪድዮ ክርኢ ከለኹ ኣብ ናይ ኦዚል 3 መዓልቲ 4 መዓልቲ ርእያ እንታይ ፅሒፈላ እንታይ ኸንኪ ክርስትና እናፀረፉ ከሎሲ ዘይትወርዲ ኢለያ ኣብኡ ስለ ዝረኣኽዋ ቅሳነት ዝብል ሽም ኣይፈልጣን እየ ሽዑ ሓራ ኢላ መሊሳትለይ ድሕሪ ወርሒ ድዩ ድሕሪ 3 ሰሙን ድዩ ኣረኖ በቃ ብሓፂሩ በጃኻ ሓግዘኒ ኢላ ፅሒፋትለይ ወጆጋ ንኽረኽበካ ደልየሲ ክትሕግዘኒ ኢላትኒ ድሓንቲ ኺኢለ እያ እታ ፅሕፍቲ እያ ደኖ ኣብዚ ቲክቶክ ስለ ዘሎ ዋልሓንቲ ናብ ዘብሎ ይብሉን ደውልለይ ኢልያ ቴሌፎን ሂበያ ደዊላትለይ ኣብዚኣ ነይረ ኣብዚኣ ምስ ሰበይተይ በቃ ደዊላትለይ ኣነ ድማ እቲ ዘሎ ነገራት ክሕግዛ ወሲነ ማለት እዩ ኩሉ ዝመዓድ ሚዒደ ዝዛረብ ዘዛሪብና ድምፂ ቁዱም ከምዚ ኢልነስ ድሕሪኡ ግን ናቱ ለኸ ኣለክ ድዩ ስእሊ የብለይ ድምፂ የብለይ ገለ ትብለኒ ወእንታይ ዳና ክንገብር ኢለ ናይ ሓደ ኣምሓራይ ትበኒ ኣምሓራ እዩ እዚ ፌመስ እዩ ኣብ ኢንስታግራም ዝነጥፍ ጠቂዕና ንዑ በሎ ኢልካ እዩ ቤተሰቡን ገለን ብወሳብ ደውልለይ እዚ ትገብሮ ዘለካ ሓውና ይብሉኒ ወትኽእል ዶ እንታይ ዳ እዩ ዝብላ ድሕሪኡ ግዜ በቃ ብሓፂሩ ሶሪ ክሓትት ይመፅእ ኣሎ ገዛ ክፈተለይ ትብለኒ ሓራይ بدي فيديو صقم يلم فيديو خم تخفت كم قبرنا ويساتهم وطن غيرهم لو قال معس انتي قبروا كله فلتيهم حجي ولا ابت فيديو عند حساب يستبهل على خوينو 100 غيرات تزارب زلا بعلا تزارب 100 يزلو ابتا فيديو سي بعلا ايتاتا دلا اتسب انتي حسب زلو عند 100 غير كاسي كم غير مخزارب امودما 4 معلت زحجزنايا مجمرتا نتوم بوليس حاسياتو مالا حدا ودي كمزي غيرو يساقني قالو الى نا بوليس كيدا حدا بلليزيا دحريو بوليس انادلي وخلو ابز مصيا مسؤ ادمين هيبا نكلو نتي كريستيان تو يوردون يرنسو بعلا فقري انا تبحالو ابز كعللو قنيم رايو نبوليس رح يزاسي هيباس نسا مسؤ كتعلل قنيا سؤلو ترخيبو خلو اي حبرتن تقلالا مالتي سؤلو ترخيبو خلص يبلكا نتوم بوليس ابصر حيتاتهم كلها اي حبرتن عندنا نيوناس اذا كل ليت مدركي دينا بوليس لنا يخلنا حق زيلنا يخلنا نعو انت ماليشا وقعتو السخاسي كما غيركا خبركينا ايستين الكا تزارب كايلاتو اي تزاربن ولا حتى تزاربن السجن او اخلو تسب كيديلوم ابنا بوليس كيدو حبيرو مالتي اذا سب زياد حجي زخونه توغاني فوا انا حلفنتي بلين كمز تبلن لا إلو حبيروا نساس قاب حجي أبعين كليل تنبرالا دحر السومن دي دحر خلطة سومن دما إذا أجندا زي أمسيحتا مالتيو ودجوغانو خمزيلني هجي جنزب دي تخفيلا انتا يا خوينا دحري أب حق مسكربت انتا دحري أدلو أجندا تدحري أدلو كفلتي مالتيو بايزوي جن أنا نزل نجارات زي بفوتهم تأمر بلك علىهم سجازم دكاي أنا وعالكون بفوتهم تأمر بلك علىهم جن سجام موت أتاهم كودينا تلك في انتي قريبا يا دل انتي تزاروا على هنسا انتي بحقكم سجام لم راجع بحنت سنة حاسرة ناي موت أتاهم تاي خبل دليل لهم مسير كاميكي
حدا نجر رجوز كخونه لهم عبز ماس ميدا مالتيو صباح نقوبتن تفلطون بعد لا غير خمتسي نود جاكان بخمزي اجيرنا او ديقنا ماس ميدا خنقواط صوتورنا تبلتلخا ازي تحسب سب انتلخا بخمزه عينتات غيري ازي ماس ميدا كوكوله تبلو انتلخم انا سي وجهانو السخاسي مسبيت خاي خادلخا مش لو حقي هو مساله حجي زقنياسي مساي خادلخا تزي تغاغي هو مساله يا صبالا كم يجيرا دا على زياز سب زياسي كم يجيرا مسبيت خلخاس كمو تقبر مالسي كمو جيرا حسيبات ولا اي دون نو مسا حدا غزا كلهم سي تريكاردسي بخميا كمز جيري يلا تزارب دلا مسبيت خلخا دو كمز زربي تردي كانوا ميكي انتاي دي دلو ميكي سيليكا ميكي زبلعت كبدي وانتاي دبال زبلعت كبدي وي كتمسكرالو اذا سبزيا تلايخه بدحري زلكو ميكي انا نسخانكو نغمغم طراينا زلنا اذا حاجزك ولا اتليست بلاكاس كدحن يخون نبلون اسكي يخون اذا سبزي 4 معلت جن صولولو مسيلنا لاينا بلاكال يخون تتحيزن النابلت كلها اذا سبزيا كما يجي 5 عينت كتقبري الكا تحسب اذا سبزيا جن بلاكالو زتتحزا يله زي زخونه نجر يبلا انتاي دا نت علامه كتحرم اللوا نت تلاعي خاطو زلا نت اجندا توهيبوا زلو اما علو كتب صحلوا زخونه نجر مسانت لي بعلاكو تركست له قالوا ابناتا كله بلاكالو انت ويون ريخايا راخايون سديدل كان يره ابتناتي ون ايتي نيره هو ميت كل سيسب كما يمخزارب ميكي بعلاكو ايتا تدلا تا امصاي اندوس خولا ابتناتا اتخاسي ميت كله كما يجرو سب يزارب تا سكرين شات تيا اكستاي مالتيو صنا ولا سكرين شوت غيركا امصاي مو ميت كله كما يخزارب يجي اوزيل وي شيخ ادريس قال ملاش ود حجي منامن بتي نمعتبي زغبركو واغا كنا دنونا رؤسو خنا بلو لنا قال لك زسرح اجندا بفصم صباح نغو اذا سبزي ابي امريكا زلا زخونه سب كغلاغلا يكن لومي وعطنيسكم عندكم عطنيسكمنا نصبحيتو قال عوليتكم لكم امصيكم لنا كله فتيمكمنا نزي دمص زي اخا امصيخما مالتي I don't know ندحر ناي بحق خينات فيديو نا مصوب بلوا ندحر الله خوين ناي قص كعبدو حنسب جوغاد عن ودجغانو زي غداي ميكحوي أناكو أبي ناي ودجغانو يحجزان يرو يري بوزو استقرارات عندي سبيرات النمبر إما تزحرق أن تايزولو مثل كان قال سبات كان خوني أنا عيكان تزحرقات إني إما حجزني الكامت إخا كأربعة معلت مولو كتحجزاق إنخا بدحري إخا إتا أبي تبي الله حنت قال أبي تبي الله نزي أخا خمسي مالسي لكم سبات بزكوا أبي ناون هذا سب كتقول لك ميبي إيه عبي يسكن ميكي ودجغانو حجي لا إذا قل عزي أنا عايز أتحساسب إن تقدامي معلتي زتصال أخوة تركوها مالتي زي يا ناس كان سبك عبيك ياكلني زي ناس كحجز أخو أنا يري بلايف مسؤولية رجلا بتعميو بقى حجزوا نوع يدو سيارة ترديكا تقول عريقة أرمين هيبا توردنا مسو علت شعوب أنا خاف شيء قبيس يا أخي نقرأك هجي زياسي الزارب يزلهم يتامسي أتذل بعلى رايوة يا حنزب أي ترد أنا نيرز فيديو أنا سبق يرخم أنا راغون تادمتي ناتكات راي سمعيا قال بقى خسايكوين نيرة أبزي أولا بعد حبنا لو أرد يوم نمبر بتعمي بقى تقريمنا قال مله دعارقن كم تخمزيو تناي بعد مني زبالة إسلامية ناتو كل جزية نسمعينا انتاي بلو انتاي قبرو نبزعت والد فيديو حزم لين كم زلو رقصانيا زوما قدني رقصانيا أنا ولا بعلم زتزاربو زربا الله حزنا الكلنا كنو تصينا بكال أكاونت قال ملان دابولو حجي كم زند حركينو نود جاغانو ترى يكون انت مودا زي نود تقرينيا مودا قيو صباح ميكنا باخيم صباح نابايم كم زتقينو إذا قداي زقن بقى فليتنا لنا بحقي كتحزب بحقي ما سوري كخلفك هيدلني أبتاني مو داتا جيمي روادلون كلكم نتصر كخون لكم
جيمي ليبيا اللي خوندي زبل بزي بس إحنا هذا لنا جين نحنا يدناقرنا يدلو سويزي دلو لك على بوفتصم هو بوفتصم لك على هو ميدوي لي حدا أنا سميتي فيديو ها نسا فعلت حنت جزي أنا هزارب كلهم بليز أنا كورت ولا زغنكو جيمي سويزي زلو جين أنت يقبر له مسيرك لو مخمان سرحة فيديو رأيوه عب ليبيا ما تمثيل إنه تودي استخوت تكرين هذه خنا عسكر قال لنا بلو ليبيا كونن it's never يبلك هذا لكم جين أنت يدعى اتهزبي attention كي يقبروا له كي كسس من أنت يلو بقى كابت حق مهدابين السوق ينبلك لهم ميتي أبسويزالو كاليتي يصنع أحمد جيمي أمود داتا فيديو أنت يلوالو أنا ندك تجري حف مبالي سرحي تا فيديو لا زيادة سمعكم ما تليكم أول أنا دك تجري ناتنا تجري سيبك كم يجرك تولع عليه مسرحيو سرحي توحي بندلو كم يجرك سي تجري قبل علي متس أنا زودوكو تجري يلا بفوتسم تأمر أنا نزخونه بيهر كودق أيكني نزخونه بيهر بلك الغو attention كجبراكني نتجرا كجبراكني نبلين كجبراكني نمعتا بيجين بلك الغو لومي صباح دهور صباح أبزخونه يكون بلك الغو واجينا نخفل مالتيو معتبي سقينا يكون أبكسادنا نجبره كم أجندو إن هذا خا مبرر العلا بلين حنتي بيهر كودق إلى أي متسني هجي إسو بقى عبت تانكيو ورد الله تانكيو بقى أنا نتجرى حفكة بلي قلب اللي على تا فيديو ميكي بايزو عدل هبهم ضحن ميكا حوي تانكيو دوما صح سلا مستني أكبر يا حوات يا بس أنا سرعت الزقود دايزي يا بعتب كن حزول لنا وكلاتهم زي تانكيو ميكا حوي جبننيا يا حوي تانكيو وجعان جبننيا دخونت قال ستيتيا تي جبنا دما مبزحتو اندحريقهما نتتوكب እንዳ ገበረትያ ትኸይደላ ሪኹም አንድሕርኩንኩም ኩሉ ነገራ ማለት እዩ ተመሊሳ ከም ትድበሉ አንተወይ ምስተወድያ ተዕልን ነራ አድሚን ሂባቶ ማለት እዩ ራዩ ጥራ ሓደ ሰብ ብገበን ተሓቶ ብገበን ድሕሪ ዝወፅ ዘሎ ናይ ሃይማኖት ዕላል እውን ወፅ ኣሎ እቲ ናይ ሃይማኖት ዕላል ምስኦም ከይና ናይ በዓል ኣቦና هنا تشعت بهراتنا نعم من قدف وزي ናይ ሃይማኖት ወዲ ጀጓን ናይ ሃይማኖት ተንኪፍ ሓንሳብ ኣብቲ ወፅእ ሕሚኪ እቲ ቪድዮ ምጭኸ ፀኒሕና ናይ አብርሃም ኣቦና አብርሃም ናይ ገለ ሰምቴና ትፀርፎ ዝነበረት ሃይማኖት እውን ወፅእ ኣሎ ድሒሩ እቲ ኣጀንዳ እንታይ ምዃኑ ሲ ሩዲ እዩ ተረዲእኩም ኣሎ ንሕና ብገርህና ነዞም ሕዋትና ተረዲእካ ክንሃርሞም ኢና ፀኒሕና ዋላ ንወዲ ጀጋኑ ድምፂ ዝምሰማዕና በቃ ወቂስና ኢና ክነግረኩም ዋላ ሕጂ ንዑ ንምሕጋዝ ዘይኮነ ምስ ረኣኽዎ ኣብዛ ቪድዮ እዚያስ ሚት እዩ ዘሎ ተረዲእኩም بخمي كزارة بخيل حطتات إذا حطتات زي كملسوا اللهم نمنتع على ما مسوم تقرب نسمع الأوزيل بعد الأوزيل سنتاي كم سرحوا نفلت إنا عبز ماس ميديا نبزحتها والد يوم بوش تقصايز قبرون فيديو حزلن جنزب سدلن نابتناتهم هيمانة يأتون ترديكم إذا أجندة زي سيناي بعد الأوزيليو الساقة أناتهم مسوم كينات نتا هيمانة داون قبرو خلوص مسوم كينات سحق يعني راه سبديو أبراهام انتا يقول لا بلت ترديكم حجي زون زنور جاقانو قال ملا كم زنور كو قال يكونن دي حرام نامن كم زموت سفلوت يو ابزي سوشال ميديا بقى رأسخا خدنو نخا بوالد كا فيديو اندحازو نعاخا بوالد كا جيرو يم زهر مخا يحواتنا كي نعنا زهر ما نازلوا ازقن كلاتنا خم حبرة السب كنا قحلو قبعنا زي قبرة زيكم تقريتنا ميتبا حالة سب قدايكو قبرو وخو لو أبقول نخين نعند قفوكم كلا لنا ولا أبزا حمد نقابل مباري حليفنين وهاب قول لي Thank you brother إرمي ألورا أنتو حنتو قال تزارب نيركس كاب كستاي وتيخي هاي مايك ممسكم أنا أمام تبلو دلخي يا أوكي كأتسلمو بحري دم أنا بقولي لا thank you أنت يا قبل دالي أنا كام جمرتها زي أقول عزياس نودي جاقانو حجزة نختبلو أيقباني نيرو ناب حق كين نيروا حجزني لا خطبك عزخلو ند حجز وخلو خا بزح عينت أوايات رئينا لا إنا خمزة أتوبوت عينت بهرياتي زلوا إن تا ريكرد خا نربعان قال ملان دقيق تزدلي تطرى ريكرد جرا دلا بملء تا ريكرد تمسايا بملء تا الساتايلاتو كمي جراست أب جراتو سلمتايخم إلوا كل نجر تا ريكرد تا زدلي تا ترى دي كونت بملء تا ريكرد تمسايا مو
ክንሰምዓ ብምልእታ እሳ ምፅኣታ ደላ ናይ ውሕዳት 40 ገለ መለን ደቂቕ ስታይ ኢላ ስለ ዝዕልልቶ ኢኹም ኢልዋ 40 ገለን ደቂቕ ኣብኡ ደሎ ሕጂ እታ ኩላ ተምፃያ እሞ ክንሰምዓ ብምልእታ ካልኣይ ነገር ከዓ ወዲ ጀጋኑ መዓልትን ለይትን ንዓኣ ንኽሕግዝ ኢሉ እንዳፀዓረ ከሎ ሓቂ ዘረባ ናይ ወዲ ጀጋኑ ጌጋ ናብ ሕጊ ኪዲ ክብላ ነይርዎ ናብ ሕጊ ኪዲ ኣነ ዝፈልጦ ነገር የብለኝ ክብላ ነይርዎ ምክንያቱ እዚ ነገር እዚ ሓሳብ ናይ ሪሌሽንሽፕ ኾን ሓሳብ ናይ ሃይማኖት ኾን ሓሳብ ናይ ገለመለ ኾን I feel like it's a setup ምክንያቱ እዛ ቆልዓ እዚኣ ብዙሕ ዓይነት ባህርያት ስለ ዝረኣናላ እንድሕር ሓግዘኒ ኢላ መፅኣቶ ድሓር ከዓ ምስኡ ኮይና እንድሕር ንዕኦም ተዋርዶም እንድሕር ኮይና ሓደ ዓይነት ባህርያት የብላን ክትሕገዝ ድያ መፅያ እንታይ እዩ ዕላማኣ ገለ ንዓይ ብዙሕ ኣይርዳእንኒ ስለዚ ኣብቲ ሲትዌሽን ክሳብ ዘይነበርና ነቲ ፓተርን ኢና ነፅንዖ ነቲ ፓተርን ከዓ መፂ ሓግዘኒ ኢላቶ ይሕግዛ ነይሩ ድሓር እውን ምስኡ ተመሊሳ ከዓ ማዕረሽ ኮሬክ ትብል ርኢና ኢና ብዙሕ ነገራት ርኢና ኣላ ኢና ስለዚ ወዲ ጀጋኑ ቀልጢፍና ዘይምኽሳሱ ምክንያቱ ታሪከርድ ብምልእታ ክንሰምዓ ክንክእል ኣለና ክንዛረብ እንተኮይንና ስለዚ ኣም ሶሪ ወዲ ጀጋኑ እዚ ዘጋጠመካ ኣብ ሶሻል ሚድያ መፂኻ እንድሕር ዝኾነ ፀላእቲ ኣፍሪካ ጋጠመካ ባይትብል ባዕላ ኮይ ኣሊማ ኣላሊማ ከም ገይረዋ ንዕባ ግሎሪ እንታይ ዳኹም ክዳ እንታይ ደለ ማለት በዚ ጉዳይ አትወልደና ይፋል በኔጌቲቭ አይጨምጥሞ በዚ ጉዳይ ተረጋጋ በዚ ጉዳይ እዚ ተረጋጋ በዘይ ገበር ካዩ ተረዲካ ያ ንወዲ ጀጋኑ ድብሎ ደለኹ እኮ ኣነሲ ቀጽል በለ ያ ኣነ ዝብሎ ደለኹ ንወዲ ጀጋኑ መጀመርታ ባኻ ናብ ሕጋ ኸይዳ ምክንያቱ እዛ ቆልዓ እዚኣሲ ብዙሕ ነገራት ወዲ ጀጋኑ ክሕግዛ ተበጊሱ እሳ ግን ንዕኡ ከተፅድፍ ተበጊሳላ ስለዚ ስኔክ ያ ማለት እዩ ንሱ እንዳሓገዛ ከሎ እንድሕር ንሳሰት ኣብ ትገብራላ እንታይ ኢላቶ ገለ መላ ኣይንፈልጥኒ ኢና ወላ እውን ቅድሚ ሕጂ እውን ከምኡ ዓይነት ሲትዌሽን ተፈጢሩ ነይሩ ክኸውን ይኽእል ዊ ሃቭ ኖ ኣይድያ እዛ ቆልዓ እዚኣ ግን ነታ ዝደለየ ታሪከር ጥራይ ኣምፅያ ዘላ ከመይ ጌራ ንዕኡ ተሽክሎ ኣይንፈልጥኒ ኢና ምክንያቱ እቲ ዕላማኣ ብኸመያ ከምኡ ጌራ ዋይ ንወዲ ጀጋኑ መሪፃ ሓግዘኒ ኢላቶ ስለምንታይ ከሕጂ ካልእ ባህርያት ንሪኤላ ኣለና ሓቂ ዘረባ ንሳ ኣብ ብዙሕ ባህርያት ተርእየና ደላ ወዲ ጀጋኑ ይኮነን ስለዚ ወዲ ጀጋኑ ኣጆኻ በርትዕ ከም ዘለካ ይቐፅል በዚ ርእስኻ ኣይተድንን ኣብ ጎናኻ ኣለና ቴንክ ዩ ሲስተር እንተሓወን ቅድሚ ካል ምሃብካሲ ኣብዚኣ ሓንቲ ንእሸይ መብረኽ በላሲ ሓደ ግዜ ናብ ሕጊ ዝኸይድ ነገር ክንዲ ብሕጊ ንፅበዮ ባዕልና ነቲ ገበነኛ ወይ ነቲ ጡርጡር ዝበሃል ሰብ ክሕብኦሉ ዝኽእል ጉድጓዳት ንቦይና እንጂ ክትዛረቡ ከለኹም ላይክ 100% ርግፀኛ ኮይነ ትዛረቡ ማለት እዩ ኣብዚ ዝነብረሉ ዓዲ ሕጊ ስለ ዘሎ እቲ ነገር ብሕጊ ስለ ዝኸይድ ክትዛረቡ ከለኹም ናይ ዝኾነ ፀግዒ ትኹኑ ጥራይ ኣብቲ ንስኹም ፊል ዝገበርኩሞ ንሓደ ጡርጡር ዝበሃል ከዓ ክሕብኣሉ ዘይክእል ጎዳጉዲ ዘይምፍጣር እዩ ተረዲኹም ንበሃላይ ምክንያቱ ሓደ ሰብ እንድሕር ክጥቃዕ ምዃኑ ፈሊጡ ካብቲ ከምልጠሉ ዝኽእል ነገራት እዩ ድወስድ ብኡ ከዓ ፋይ ትገብር ማለት እዩ ስለዚ ኣብ ከምዚ ኣለባማት ንኹን ማለት እቲ ዝተገብረ ከምዚ ዝበለቶ ግሎሪ ካብ ዓንቲ ወይ ናተይ ኣይድያ ነበረ ንኤማ ከም ብሎ ነይረ ሰርኣብ ስለ ዝኾነ ከመይ ጌርካ ክፍታሕ እዩ ሕጊ ባዕሉ ኣለዎ ናብ ዝኾነ ናይ እንታይ ጌም ክኸውን ንኽእል ይመስልካ ብውሽጢ ዝመፀትና ሓበሬታ እዚኣ ንዝኾነ ኣልዒልና ንዛረብ which means ዋላ ንእምነት ዋላ ንገለ ከየልዓልና ጀስ እዚ ዝተገብረ ጥራይ ንዕኡ ዲፋይን ምግባር ሓይሽ ከምዚ ክግበር ኣይነበሮን ወይ ከምዚ ግሎሮ ክትብሎ ፀንሐት እቲ ከምዚ ዝተገብረስ ከምዚ ይድመስለኒ እንተኢልና ፅቡቕ እዩ ምክንያቱ ፅባሕ ንጎ እዚ ብዘሎ ሪከርድ ንዊትነስ ክቐርብ እዩ ምክንያቱ ወዲ ጀጋኑ ብምሎ ክዛረቦ ፀንሐ ዊትነስ እዩ እሱ እንታይ ኢሉ ምክንያቱ ዝዓዲ ስለ ዘየለ እቲ ሰብቲ እዝን ይብል ነይሩ እዝን ጌራትኒ ይብል ነይሩ ኢልካ ኢኻ ትኸስስ ተረዲኻኒ ደን ንዊትነስ ስለ ዝኸውን እዚ ብዘለና ከባቢ 1500 ሰባት ፀኒሖምኖ ስለዚ ኣይተባላሽዎ ክትዛረቡ ከለኹም ፕሊስ ኩሉ ግዜ ናብ ሕጊ ዘምርሕ ነገር ብከምዚ መቻ ፋሕ ከይነብሎ ጉድጓድ ኣይንፍጠረሎም ክብለኩም ኢለ ቴንክ ዩ ቀፅሉ ሕጂ ያ ሜክ ሓዊ ኣብዚኣ ክምላኣሉ ኪንግ መጀመርታ ክትመፅእ ከላ ኢዱ ጥራይ ድፈልጦ ኢላ
ድሓር እውን ገፁ ከም ትፈልጦ ተዛሪባ ሕጂ ሓደ ሰብ እንድሕር ብዙሕ ሓሶት ተዓዚብካሉ he might be lying ሕጂ እውን ማለት እዩ ክትሕሱ ትኽእል እያ ስለዚ ኩሉ ግዜ እንድሕር ከሕሱ ረኺብካዮ ነቲ ሰብ ክትኣምኖ ትኽእል ኢኻ ሰረቐት ክመልስ ወዲ እንናበለ ቪድዮ ተቀሪፁ ሲ ትብላ ወዲ ዛፉሽ ነርቺ ጠንበል ከስክስ ኣጋሚና ግማታ ኣብዚ ዘለኹም ዋይ ሞ ሽዑ ወዲ ንምንታይ ኢልዋ ንምንታይ ከሳኸ መሊኣቶ እንታይ ስለዚ ዓጋመ ግሎሪ እንታይ ፀገም ገይሮም ኣለው የዕጭዮማ ስለ ዝኾኑ ነታ ጓል ኣሉላ ሕጂ በዚኣ ገይሮም ወርሒ ምሉእ ክዛረቡ እዮም ግደፍ እዮም ሶም ጀስ ሕጂ ናትና ፓርቲ ጓል ኣሉላ ደሓን ኣብ 30 ደቂቕ ዘይተኣክል ኢና ዓፂና ፅንሓኒ ኤፋ ሓወይ ንማንም ሰብ ክንዕፅዎ ካ ፀገም ዘሎ ይኮነን ምሓና ኤፍ ሓንሳብ ሕጂ እዞም መፅኦም ዝዛረቡ ተጋሩ ፕሊስ ናትኩም ኣርእሲ ይኮነን ኣይትእተው ምክንያቱ እዚ ናይ ክልተ ኣሕዋት እዩ ኣብ መንጎ ክልተ ኣሕዋትካ ኢድካ ይእቶን ይነብሩ እዩ እዚ ልምዲ ዘይትገድፍዎ ካብ ቀደም በቃ ኹም ሓንሳብ ነቲ ሓደ እንድሕር ዝቃወማሉ እዩ ምስኡ ፀግፍዎ እንዶ እዚ ናይ ክልተ ኣሕዋት እዩ ጉዳይኩም ኣይኮነን ጉዳይኩም ግበሩ ኣይትምፁ ኣይትደይቡ ኣይትሕተቱ ከማን ኣይትስደዱ እንታይ ይምልከተኩም እዚ ናይ ክልተ ኣሕዋት ማኣረምታ ንምግባር ኢና ንዛረብ ዘለና ስለዚ ካባኹም ወል ሓደ ሓሳብ ኣይንደልና የቕሬታ ቴንኪዩ ኣይትምፁ ሸለሊልኩም ማሕለፉ ንጠረዋ ንሎም ማዓንቲ ኣብቲ ናትኩም ኣጋጣሚ ምስ ኮነ ሚኪ ሕያዋይ ከም ትፈልጥዎ ከደይበኩም ከዛርበኩም እዩ ፀገም የብሉን ስለዚ ሕጂ ግን ኣብ መንጎ ክልተ ኣሕዋት ኣይትእተው ቴንኪዩ ንቐፅል ሚካር ቴንኪዩ ሓቡነይ ቴንኪዩ ኣሎራ እስከ ዘይተዛረበ ሰብ ኣሎ ድዩ እስካና ኣለኺ ካልእ ኸመን ኣሎ ዘይተዛረበ እንደሞ እስካና እናባኽያ ሰላም ከመይ ምሲኹም እግዚኣብሔር ይመስገን ሰላም ሰላም ኣነ ኮ ካብዚ ክትዛረቡ ዝፀናሕኩም ፍልይ ድብል ርእቶ የብለይን መጀመርያ እቲ ሓገዝ ደልያ ክትመፅእ ከላ ኦኬ ብቐፂላቶ ትኸውን ቆረብ ሰብ ምስ ኣመና እዚኣ ቆልዓ ግን ብዙሕ ዘረባታት ተቐያያር ኢና ንሪእላ ዘለና ሓቂ ዶ ብዙሕ ተቐያያር ዘረባ ንሪእላ ኣለና ቀዳይ ነገር እንድሕር ኣብ ሕጊ ናብ ገለን ክትከይድ ኮይና ነቲ ዋሓስ ዝኾና በቲ ፈታዊ ዮናስ እያ ጀሚራ ዘላ መሊሳ ከዓ ናብ ነቶም ኣድሕኑን ዝበለቶም ሰባት እያ ኣተንሽን ጌራቶም ዘላ ቀንዲ በዓል ጉዳይ ግን እቲ ሒዝለይ ትብሎ ዘላ ስለምንታይ ኣተንሽና ናብኦም ጥራይ ሕጂ ትገብራላ ኣነ ሕጂ ካብ ዝተዓዘብክዎ ማለት እዩ ካብቲ መጀመርያ ኣነ ኮ ብዙሕ የተኸታተልኮን እንዴ ዮናስ ከምዚ ኢሉ ምስ በለይ ሕጂ ክሪኦ ጅምር ዘለኹ ስፔሻሊ ከዓ እዛ ሪከርድ ድሒራ ዝመፀት ማለት እዩ ሕጂ ዋላ እቲ ሪከርድ ክትዛረብ ኮላ እንድሕ ሰሚዕኩም ማሲ ሓንቲ ድሰንበደት ዝተሻቐለት ተታሒዝኒ ኢላ ሂወተይ ከድማዕረ ሂወታ ተጥፍእ ዝሓሰበት ከምቲ ትዛረቦ ነበረ ትዛረብ ኢልኩም ትሓስቡ ኣፍኪሳ ትዛረብ እንዳሰሓቐት ከምኡ ኣብ ከምኡ ሲትዌሽን እንድሕር ኣለኹ ኸ ከመይ ኢለ ኣነ ክሓስቦ ንሪከርድ ክሓስቦ ይግልኒ ሪከርድ ሓቂ ዶ ኣብ ስምባደ ስለ ዘለኹ ኣብ ስምባደ እየ ዘለኹ ኣብ ሓግዘና ሓወ እየ ዘለኹ ሪከርድስ ከመይ ኢለ ክሓስቦ ክኽእል ማለት እዩ ኣነ ብወገነይ ኣብ ስምባደ እንድሕር ኣለኹ ርድኣኒ ይብል እንድሕር ኣለኹ ዋላ እቲ ዘረባኣ ኸማን ኣፍኪሳ እያ ትዛረበ እንዳሰሓቐት እተን መሓዙት ኣትያ ሰላም ትበሃል ገለ ትዛረቦ ነበረት ስምዒ ስምዒ እንዳበለት እያ ትላገፅ ነበረት ማለት እዩ ካልኣይ ነገር ኣብቲ ቲክቶክ ክሕግዛ ዝቐነየ ወዲ ጀጋኑ ሓውና ተሪኢኹሞ ክልቲኦም እዮም ኣብኡ ድፃወቱ ነይሮም ሕጂ ብዝቕድሚኦም ሓራይ ቴላትኒ ቃል ኪዳን ክኣስረላ ይብል ነይሩ ኮይኑ እንታይ ሕጂ እዚ ርዱኒ ኢላ ዳ መፅያ ዋላ እንታይ ከምኡ ይብል ነይሩ ንሱ ሕጂ ብቅድሚኦም ከምዚኣ ተልሃኒ ሕጂ ቃል ኪዳን ክኣስረልክ ይብላ ነይሩ ኣታ ግደፍ እንዳ ኣይትላገፅ ትብሎ ነይራ ዋ ከመይ እዚ ጉዳይ ሕጂ እዚኣ ቆልዓ ኣነ ካብዚ ኩሉ ዝተዓዘብክዎ ኣጀንዳ ኣለዋ ብድሕሪኣ ወይ ነዚኦም ኣተንሽን ክትገብሮም እያ መፅያ ምክንያቱ ወዲ ጀጋኑ ኣቐድም ኣቢሉ ሃይማኖትና ተንኪፍኩሞ ዶ ገለታት ዘረባ ኣልዒሉ ነይሩ ሶሪ ሕጂ እዚኣ ነዚኣቶም ግዳይ ክትገብሮም እያ መፅያ ዘላ ቀንዲ በዓል ጠንቂ ግዳይ ዘይገበረት ኣብ መን እያ ጠንቂ ኮይና ደላ ኣብዞም ክልተ ኣሕዋትና እያ ሕጂ ኣነሲ እንድዒ ኣብ ጎኒ ኣሕዋትና ጥጥኡ ንበል ባህሊት እየ ቴንኪዩ ኸናኒ ቴንኪዩ ናይ ባሓቂ ያ እዚ ሴራ እዩ በቃ ብሓፂሩ ኣሕዋት ከም ዝርዳእና እንድሕር ኮይኑ እንድሕር ሪኢኹሞ ሴራ ይድግበር ደሎ ማለት እዩ እዚ ሴራ እዚ ድማ ኩላህና ክርድኦ ክንክእል ኣለና ሎሚ ወዲ ጀጋኑ ጀሚራ ኣላ ፅባሕ ድማ ናባይ ድሕሪኡ ናብ ካልእ እንዳበለት ክትከይድ እያ ትሓስብ ደላ እዚኣ ባዕለገ ማለት ስለዚ እዚኣ ብሕጊ ክትቀርብ ይደለዋ ክልተ ገበን ይደለዋ
ቀዳማይ بحاسوت تتحيزن بالحقي نزيا انت يفردا ክትፈልጥ ክትክል ኣለዋ ካልኣይ ድማ ንሰብ ሒዘለኹ ኢላ ኣብዚ ሚድያታት ዘርጊሓቶ ደላ ናይ ወጀጋኑ ድምፂ እዚ ድማ 10 ዓመትን ከባቢ ክንደይ ኣሽሓትን ገንዘብ ከቅፃዓ ምዃኑ ክትፈልጥ ኣለዋ ሕጊ እዚ እኮ ከነግረኪ ኣብ ኣፍሪካ ይኮንና እንደለና ኣብ ኣሜሪካ ኣብ ኢሮፕ ይኸደለኺ ማስረጃ በትክክል እስኽል ዘርጋሕክዮ ነገር ከም ምዃኑ መጠን ምሳኺ ተዛረቦ ነገራት እንድሕር እስኺ ከም ትድበሎ አንተ ወይ ሕቡን በቃ የንጠልጠለክዩ ግልጽ ጌርና ኢና ንዛረበክ ዘለና ስለዚ እዚ በዓል እዚኦም ተረዲክሎ ተላይከ መጺኺ ንህዝብ ክርስቲያን ከምውን ድማ ንህዝብ ትግርኛ ከተዋረዲ ኢልክ ተሓስብ እንድሕር ኮንኪ ብጣዕሚ መስኪን ኢኸ ማለት እዩ ግልጽ ጌረ ከነግረኪ ክንደይ ከም ዝናትኪ ጉርጓዳ ኣተው ደቂ ዓዲ ክለው በቃ ግልጽ ጌረ ከነግረኪ ወይን ድማ ደቂ እምነት ክለው ንማንም ከተታለል ከይትፈተን ብዚ ኤርትራዊ ሸለል እንድሕር ዘይልኪ ብለከለኹ እንድሕር ኣሲርልኪ ኣይገድፈክኒ ግልጽ ጌረ ከነግረክና ኣኺ ስለዚ ንመነዲኹም ኣይትጻወትሉን ኢኺ ተኺኢልኪ ጓል 25 ዓመት ኢኺ ክሰርሒ ንፋሚሊ ክልውጥ ኢኺ መጺኺ መስለን ኣብ ኣሜሪካ እምበር ተጋሕቲንኪ ኮፊልኪ ተረዲክሎ ናይ ክስቶ ሒዘሉ ንክስቶ እኮ ከምዚ ገይረዮ ክትብል ይኮንክን መጺኺ እዚ ነውራምነት ይባይዘወይ ዝርዳእክ እንድሕር ኮይኑ ማለት እዩ ነውራምነት ናይ በሓቂ ነውራምነት ድኾነ ነገር ሰሪሕ ክንበር ዘሐጉስ ነገር ኣይኮነን ሰሪሕኪ ካብዚ ሚድያ ጠፊ ኣብ እስር ቤት ክነብርና ይኸደሊ ምዚኦም ጃሃዳት ድኾኑ ሰባት ርክብ ስለ ዘለክ ጥራሕ ከምዚ ጌርክ እስኺ እዚ ሰብ እዚ ትሪዮ ለለኽ እዚ እዚ ናቶም ቀላሲ እና በዓል እዚኦም እዮም እጂ እዚኦም ሰባት እዚኦም ኣብ ኣውስትራልያ ይድቕመጥ እዚ ኣይዶን ኣብ ጀርመን ዲደሎ ኣብ ገለ ዲደሎ ከነረኻኽበሉ ኢና ስዊዛሎ ሚካ ኣብዝሎም ሳና ኣብ ስዊዛሎ እዚኦም ሰባት እዚኦም ክነግረኩም ኣሕዋት ሲሪየስ ድኾነ ንግበር በቃ ተወዲያ ካልእ ከም ካሉ እዚ ከምዚ ዓይነት ቆሻሻ ድኾነ ነገር እንዳምፁ ንሰባት ዳውን ክገብሩ ዳሓስቡ ደለው ከምዚኦም ዓይነት ሰባት ክነግረኩም በቃ ደስሕ ኣይኮነን ምልጋጽ ኣይኮነን ከምዚ ዓይነት ነገር ተረዲካሎ ሲሪየስ እዩ በቃ ሲሪየስ ድኾነ ነገር ኩላሃካ ኣብቲ ዝወፀ ነገር ትፍርም ተረዲካሉ እዚኦም ሰባት እዚኦም ብሕጊ ይሕተቱልና ማለት እዩ በቃ ድዛረብዎ ቃላት ማስረጃ ኣለና ከምዚ እንዳገበሩ ኣብ ክርስቲያን ሃገር ኮፍ ኢሎ ሕሰብዎ እሞ ሓደ ክርስቲያን ኣብ ስዑድያ ከሙተ ዝገብር እንታይ ምግብ ኣብ ፌደራል ፕሪዝን ዝበሃልካ ከምዚ ምስተፈረድካ ምሽ ንሰንበል ገለ ትኸይድ ናብቲ ማረሚያ ቤት ዝበሃል ማለት እዩ እጂ እቲ 6 ወርሒ እቲ ኮንሰኮንስስ ናቱ ተሕጊ ስጋብ ድሪኦ ጠበቃ ጌርካ ተወራርዶ ገለ መልታት እዩ ኣፍተር ብድሕሪኡ ግን ልክዕ እንታይ ይበሃል ይኸውን ማለት እዩ ናብ ፌደራል ፕሪዝን እዩ ዝኸይድ ፌደራል ፕሪዝን ማለትካ ብኸመይ እዮም ዝገልፅዎ ዞባዊ ገለ ዝበሃል ምሻ ኣሎ ካብ ዞባዊ ሃገራዊ ገለ ኸም ናብ ኮሚድ ኸይድ ስለዚ ካብ ንኡ ዞባ ናብ ዞባ ገለ ምሻ ኣሎ ብራቦ ሕጂ ፐርሰናል ኢንፎርሜሽን ነውሪ እዩ ኣብዛ ዓዲ እጂ ነቲኣ ይኹን ኣብዛ ሰዓት እዚኣ እዛ ሰብ እዚኣ ንሓደ ሰብ ከም ጌራትላ ምሽ ኣብ ፅባሕ እውን ካልእ ሰብ ንሓንቲ ሰብ ከምኣ ተገይርዋ ከማይ ኢና ጠጠው ክንብል እዚ ሳይድ መሓዝ ኣይኮነን ወይ ብወልሓደ ኣይንራኸብኒና ምስ ወጀጋኑ ካብ ዝገርመኩም ፈሎ ከማን ኣይኮናን ግን ክውፃእ ከሎ ሓደ ሰብ ሳይድ ከይሓዝካ ጌጋ ትብል ልዕሊ ኩሉ ዝሃረመቶ ንሳሚ ክተተረዲእካ እዘን 300 ድብልዎ እንደሎ ኣሕዋትናሲ ኣብ ከመይ ኩነታት ይነብራ ምስ ኣሕዋተን ኔትወርክ ንኸይህልወን ዝተሰርሐ ፊልሚ እዚ ምክንያቱ እዘን ኣሕዋትና ብዝተፈላለየ ምክንያት ብእምነት ክኸውን ይኽእል ዊዶን ነው ንፈልጦ ነገር የብልናን እንድሕር 300 ዝኣኽላ ቪድዮ ተታሒዝና ድብላ ሃልየን ብኸምዚታት መፂኻ ኣብ ገለ ሰሚዐ ኣለኹ ናብ ከይትመፃ ኣሕዋትና ኢልኩም ከይትመፃ ገለ ክትብል ከላ ሕጂ እቲ ዝኸይድ ደሎ ኸይዲ ብቐሊል ኣይኮንኩን ድሪኦ ደሎ ከኣነ ምክንያቱ ክንደይ ውፅእ ሓውና ወይ ሓፍትና ነዚ ነገር እዚ ተራዳዲእና ክንዲ ካብ ዘለዎአን ነውፅአን እዛ ሰብ እዚኣ ከምዚ መገደም ኮይና ድመፀት ሰብ እያ ናብ ኣሕዋትን ከምዘይመፃ ትገብር ዘላ ሰብ እያ ትጥቀመሉ እያ ደላ ብሎክ እያ ትገብረን ደላ ተረዲኻኒ ስለዚ ብቓንዛተን ሓቂ ዝተበደላሲ ትፃወት እያ ደላ ኣብ ከምኡ ዓይነት ቪክተም ኮይና ነይራ ተትኸውን እዛ ሰብ እዚኣ ከምኡ ጌራ ይምተፃወተት
نحنا دي نفلتن أبجز أنت عتين دبخي خندي حوات هاللوانا I know لو من نابجز خاي بتحن لو من أبزي أدلهم تشعتيهم نابجزهم ما يبتحن مش هو صباح حقين نابجزهم كبتحين مغنياتو السب امنتي زتلم كل جزء أب هيوت امنت مست الماء هيوت زتلم كرم امنت هيوت هاي كيدني مجمرة امنتي دوهاب نعاي ميك قرب نخلو امنت هي بن ندحر قريبو بتادا هابن امنت سلازي اذا نحواتنا مس حواتن امنت نغي هلوان ناب حواتن متين قانزن ابوني يلا بسدت حواني يلا ناب سدت غوربيتين يلن متعبيتين يلن ودا عدن يلن بزشرفكم اشرفوا بينن زلوا سبات اب جزء انت عاتين قداي ناي ناتهم بقى معلتاو خندز سددي كم ندابولو زغبرو اند ساقيون بزحات هالو بيكاز اند حركم داي كوينو بعلزي بنيوم دبلو زي استراليا دلو بعلزي استراليا دلو زي شيخ يا زي صفات الزوا سو اند حر قليل كسي اتزلو فيديو تزغر مكان نجر دحزنا ننسي اند حر قليل كت اتزلو فيديو خنزرغو حينا يلو خزارب كلوسي قبل كم زغبر له ايردوني نو اوكو بيكاز انا نسخان ابكالو غداينا دلنا انا نسخان ابكالو غداي سلازلنا كطمتا دغبن احواتنا ينطمتنينا دلنا اسوقلو اذا خنز فصامه ابي يخون ميك اسوقلو كل غزي اذا خنز عينت نحواتكا او دي كابي يمصص اسوقلو حجي بليز بز خمس خمان تساقيا اوال التليخن بز قاطعن بز خمس تساقيا اوال التليخن سيمبل ابتاط اخندلا بوليس طابيا وريفر بوليس ابا خيدكن از سبزي جست ويتنس اكبا از سبزي ازن يلون يلكن كسوسو ات مسانا زلك النيتورك كم بعزي عند امص ايبوتكو امشالوا اسرين سراح كنغبرا از سبزي ازي اني يلن يلكن كسوسو ولا نابانا اندحر كتمصات امنت دي حالي مالتي ስለዚህ እዛ ጓል እዚ አገራቶ ደላ ሚኪ አነ ናይ ዝኾነ ሳይድ አይኮንኩን ክኾን ደለ እዛ ጓል እዚኣ እዚ ኩሬ በዓል ሚኪ ኸይድኩም ሳፖርት ክትገብሩ ከለኹም እንታይ ትብላ ነርካ ሚኪ መሲልካ እዚ መጽኺ ኣብዚ ምዝራብ ከማንሲ ንብዙሓት ሰባት ስትብዓት ክትብዮም ይኽትብላ ነርካ ሳደንሊ ናብዚ ተቐይራ እዛ ሰብ እዚኣ ከምዚ ክትገብር ከላ ግን ነተን ትብዓት ክኾና ድግብአን እያ ትዓንቅፈን ደላ ብራቮ ስለዚ እዚ ነገር እዚ ናብ ዝኾነ እዚ ከምዚ ዓይነት ገበነኛ ሰብ ዓሌት የብሉ እምነት የብሉ ዓዲ የብሉ ገበነኛ መፀውዒ ገበነኛ እዩ ጡርጡር መፀውዒ ጡርጡር እዩ በቃ ስኻ ዝንዝን ጌርካ ትበሃል ኣለኻ በቃ ብሕግኻ ጠበቕኻ ጌርካ ተኸራኸር ሓቅኻ የውፀካ ትብሎ ማለት እዩ ስለዚ እዚ ጌራቶ ዘላ እዚ ኩሉ ዓይነት እሳ ሰሪሓቶ ዘላ ብዝኾነ ኣነ ክሪኦ ከለኹ ነተን ኣሕዋትና ካልኦት ናይ ግድን በቃ ምሻሎ ሓገዝ ዝፅብያ ደለዋ ለይትን መዓልትን ተንበርኪኸን ናብ ኣምላኽ ከም ውርደት ድገበራ ሓሲበን ድበኽያ ደለዋ ንዓአን ንምልጋፅ ምክንያቱ እዚ ቪድዮ ብብዙሕ ነገር ክትሓዝ ይኽእል እዩ ኣሚናቶ ብፍቕሪ ክትከይድ ትኽእል እያ ምክንያቱ ሎሚ ከመይልካ ሰብ ተኣምኖ ከመይልና ኢና ከፅባሕ ንጎ ንሕና ደቅናሲ ናብዚ ኣብዚ ከምዚ ዓይነት ሕብረተሰብ ዝተወልደ ክንበን ኢልና ተሓስቡ ዘለኹም ኣነ ሕጂሲ ካብዚ ዝሪኦ ዘለኹ መንእሰይ ንሱ ዘዕበየ ውላዱስ ንውላደይ ክህብ ኢልካ ተሓስብ ኣለኻ ሚኪ ምክንያቱ ንዓና ዋላ ከም ወላዲ ዋላ ከም ወለዲ ኮይና ኣብ ስደት ደለና ስደትና ከይኣኽልና በቃ ኣይትደቁስ ኢኹም ትብሉና ዘለኹም ተረዲኹምኒ ሰብ ኮይኑ ጓል ወልድ እዩ ሰብ ኮይኑ ወዲ ወልድ እዩ ፅባሕ ንጎ ነዞም ሰባት ዓብይ ኮሚኒቲ ፈጢርካ ክንዲ ነንሕድሕዶም ምስ ወዳ ዓዳ ምስ ሓዋ ተቃሪባትልካ ኣብ ስደት ሞ ኣብ ዘይትፈልጦ ዓዲ ኮይንካ ክንዲ ትሕጎስ ንስኻ ወይ ኣነ እንድሕር ቪድዮ ንሕዘላ ሃሊና ነዛ ሰብሲ ተገምጢልና ንዑ እንዳፀላዕናስ ንሓደ ክሕግዘካ ኢሉ ዝቐረበ ሰብ ልዕሊ 40 ገለን ደቂቕ ተዛሪብካ ካብኡ ዘሌካ ቃል ኣምፂኻ ፖስት ክትገብር እሞ ብዘይ ፈቃዱ ኣበይ ዳ ዓይና ዳ እሞ ንሕና ከም ሰብ እዚ ዲቲ ኤርትራውነት ከምዚና ንሕና ዓቢና ጋይስ ከምዚና ዓቢና ናይ ብሓቂ እጅ ዋላ ዞም ኮመንት ጽሕፉ ገለስ ኣይስማዓኩም እንቁርብተይ ኣነ ምስ ወዲ ጀጋኑስ ብናሃይን የደይ ንፋለጥ ኣይፈልጦን እየ ፎሎወረይ ከማን ኣይኮነን ግን ኤርትራዊ ሓወይ
صباح نقول أنا زي حدا ماسك كينج كمي غيركا كندو تحليق كتزارب زلق حاجي ودي جاكا نطعي ده هتبزل لا يزغون يتحلق نو سامي انا سامي انا يا انا كل ما اكيد ميكي سامي حسابي انا نغركا بروف اللي نغركا عنده صنع حساب ميكي غزها بعلها بسلام ازاربه مجمرتا ብዙ حسابات አለው نزارب على نبكينا سيستر ابزي አይትረጉሽውን ኒሚኪ ኮዲ ሚኪ ኮዲ እንዲ ሓንሳብ ጥና ኮዲ እንዲ ግን ኣብዚ ኣፍና ዝሃበና ኩላትና ኣይንዛረብ ትምንበል ሕቡን ወደሞ ሃቦ ሚኪ ኣብዚ ኣደይ ትርድእዋ ዘለኹም ግን ጋይስ ንዝኾነ ፀግዒ ይኮንና ንኸውን ንሕና ወላ ዞም ትፈልጡና ገለ እንድሕር ሓደ ኣነ ንኣብነሲ ትማሊ ሕማቕ ኣገብርተ ነይረ ወሬቨር እቲ ሕማቕ ከብል ዝኽእል ዝገብርተ ነይረ እንዳተዓመፅኩስ ይስሓና ዝብል ነገር ሱቕ ዝብል ተኾይነ ፅባሕ ንጎና ባና ይድኸውን ቢካስ ከምዚ ገይሩ ነይሩ በዓል ይፍለጥ እንዳተባሃልና ኣብ ስደት ረኺብና ኢና ነፍስና ኣሰውዕሉ ጋይስ ፕሊዝ ኣነ ድብል ዘለኹ ተተረዲእኹምኒ ንሓደ ውፅዕ ሰብ እዳዝን ማረር ኣበዩ ካበዩ ጥራይ ኤርትራዊ ኮይኑ ተወፅዐተ ይልካሲ በቃ ሕጊ ይንገስ ፍትሒ ይምፃእ ምባል ሲነውሪ ይኮነን ምክንያቱ ዋላቶም ስድራናሲ እሱ እዮም ድብሉ ነይሮም ኣምላኽ ሕጊ ባንግስ ፍትሒ ባምፅእ ደይኮን ድብሉ ነይሮም ስለዚ ኣነ እዚኣ ድብል ዘለኹ ካላ ኣይበልኩን ወዲ ጀጋኑ ፅቡቕ ኣሎ እቲኣ ፅቡቕ ኣላ ድብል ቃል ኣይወፀንን ኣብዚ ነገር እዚ በደል ዘለዎ ሰብ ግን ኣበናይ ዓዲ ይነብር ስለ ዘሎ ስለዝፈልጥ በቲ ዋግኡ ብኡ ብሕጊና ንኸይድ እዚኣ ስምሩላ ናብ ሕጊ ምኻድ ማለት እቲ ሓደ ገበነኛ ኮይኑ እቲ ሓደ ገለ ማለት ኣይኮነን በቃ እስኻ እዝን በደል ተሰሚዕን ለልካ ንሕጊ ኢኻ ትጠርዕ ሕጊ ከዓ እቲ ዘቕረብካዮ ርዩ በቃ ፍርዲ ይህብ ማለት እዩ እዚኣ እንድሕር ትግበር ትሕርቆኩም ሃልያ ኣይዶኖ ክሕግዘኩም ኣይክእልኒ እዚኣ ኣነ ግን ከም ሰብ ኮይነ ክሪኦ ከለኹ እዚ ናይ ከምዚ ልዕሊ ዓሌት ኢና ዓይ እዚ ናይ ጥራሕ ነብሲ ናይ ሓደ ሰብ ኣውፂኻ ርእሱ ምድናን ካብ ሕብረተሰቡ ክንፀል ምግባር እዚ ነገር እዚ ፅባሕ ንጎ ንገዛይ ክመፅእ እዩ ናብ ገዛኹም ክመፅእ እዩ ኣቱም ሰባት ኣብ ሰዓዚ ኦኬ ኣይርዳእኩም ንኸውን መንስያት ስለ ዘለኹም ፅባሕ ኣቦይኹም ክትኮኑ ሕጂ ዘፍርሕ ደሎኮ እቶም ቅድሚኹም ዝኾኑ ኣቦታሲ ነዚ ስኹም ትዕብዮም ፅባሕ ንጎ ደቅኹምሲ ንፈርሖም ኣለና ቢከስ ተርኢና ኣለኹም ሪቨንጅኹምሲ ንሪኦ ኣለና ነዞም ቅድሚኹም ቁልብተይ ፀናሕና ሓዳር ድገበርናሲ ፅባሕ ንጎ ሓዳር ጌርኩም ንስኹም ትዕብይዎም ቆልዑሲ ነቶም በቃ ለይትን ቀትርን ማዕኮርና ስጋብ ዝገፋሕ ኣብ ፀሓይን ገለ እንዳወፀና ፅባሕ ንጎ ክትፅብቕ ኢልና ደቅና ንዕብድ ኣለናስ በቃ ንፍርሓኩም ኣለና ፍርሓት ከዓ እንታይ የምፅእ መሲልካ ደይ ምትእምማን የምፅእ ደይ ምትእምማን ከንታይ ይኸውን ሕብረተሰብ ፈላሊ ስለዚ ኣነ እንድሕር ንሚኪ ንወዱ ደይሂቦ ኮይነ ንጓለይ ወይ ሚኪ ጓሉ ንውላደይ ደይሂቦ ተኮይኑ ስለዚ ናበይና ንኸይድ ናብቶም ኣብዚ ዘለዉ ምሳና ዓሌት ክንከይድና ማለት እዩ ደንክን ጠፊእና ማለት እዩ ሽዑ ያ ናይ ባሓቂ ፅቡቅ ዘረባ ኒሃ ዘርብ ዘለካ ግን እስር እንዳበልካ ብዙሓት ሰባት ፅበዩ ኣለዉ ብራዘረይ ካብ ዓንተ ዘረባ ምሲኻ ምስና ቅሬታ ማለት እዩ ደፊረካ መንጎ በቃ ተዛረቡ ዳ ሚት ገብረ ደወሪ ናፅእ ድኾነ ነገር ኮኸብ ሃቦባ ንኮኸብ ሃቦ ኮኸብ ዓንቶ ይትሕጃት እዩ سلام وقت كما يبالكم سوري سلام انا بعليك عدل لك حلو ويم يصقم دلو يكون ثانك يو عارفين بحكي እዚ ህዝብ እዚ ኣይሰማዕን እንዲዩ ደሓን ክስታይ ክንገብሮ እስከ ኮኸም ናባኸ ድሕሪ ዮናስ ዲኻ ኣቲኻ ድኻ ሶሪ ዮናስ ዲኻ ዮኒ መን ዮኒ ኮኸብ ምወድ ብድሕሪኡ ሽዑ ክትዛረቢኹም ኣጆኹም ሕዋትና ኩላትኩም ማለት እዩ ንስመር ኣብ ሓደ ንስመር ሚክራይዎ ኣብ ጎኑ ወዲ ጀጓኑ ባእስ እዮም ክልቲኦም ግን ኣብ ጎኑ ሓው ጠጠው ኢሉ ራይዎ እንታይ ስለ ዝኾነ እንታይ ስለ ደንበብ እንዳሎ ፅናሕ ይፋርቂ እንታይ ኣላ መስለካ ወዲ ኮኸብ በቃ ናባኸያ ኮኸብ ናባኸያ ምስ ወዲ ጀጋኑ ሲ በቲ ፋክት ክንዛረብ ተኮይናስ ብፖለቲካዊ ሓሳብ ክንረዳዳ ኣይንኽእልን ኢና ሓደ ዓይነት ኣተሓሳስባ እውን ይብልና ሕጂ እንታይ ኣነ ክሕላይ ካብ ዝፈልጦ ንክንደይ ደቂ ኣንስትዮ ፅጉማት ንክንደይ ደቂ ኣንስትዮ ጥዕና ደይብለንስ ኣብ ገዝኡ እዮቲስ ይሕግዝ ነይሩ እዩ ዋላ በዚ ክንድኩዕ እንድሕሪ ኮይና ጉደፎም ና ኣብ ገዝኡ ዘእተወን በቲ ናቱ ኣታዊታት ዝኣተወ ቀረፅ ዝቁረፅ ኣሎ ንስ ከይተረፈስ እቲ ናቱ ኣውፅኡ ከም ዝሰደደለን ገለመልታት እስክንዳይ መስጊነን ፀሓፋ ለዊን ኣለዋ ኣነ ዝፈልጦ ማለት እዩ እቲ ክሪኦ ተዝደሊ ወይ እቲ ዝብሎ ዘሎ ቃላት ክሰምዖ እንተዝደሊ ነይሩ ነተን ፅጉማት ፀገም ንሪኡ ክምዝምዘን ምካለ ነይሩ እዩ ንሕማቕ ተዓጢዮ ተዝኸውን
ካልኣይ ንዝኾነ ዓይነት ዘረባ ቃላት ኣብዚ ቲክቶክ ትዛረቦ ትውዕል ሚኪ ክንደይ ግዜ ብላይ ፋቲኻ ካብቲ ዝተዛረብከያ ቃላት ናትካ ስእሊ ጠቂዒ ከም ደስ ዝበለኒ ገይረ ክጠዋውዮን ከምፅኦ ንኽእል እንተደልዩ ኣብቲ ዝፃወትሉ 10 ደቂቕ ክብል እንከሎ ሓንሳብ ኣወድእ ንክዛረብ ክብል እንከሎ ዝተፈላለዩ ዓይነት ቃላት ጌርካ ናብ ፆታዊ ርክብ ከንኬፍካ ክትገብሮ ትኽእል ኢኻ እቲ ሕብረተሰብና ግን እንታይ ኣሎ መስለካ 500,000 ዘይንኸውን ኣብ ኩሉ ግዜ 500,000 ሰራይ ዘይንኸውን 500,000 ሓማስያን ዘይንኸውን ሓደ ሕድና ከም ንናቆት ብሽም ሳሚ ብሽም ሚኪ ብሽም ካልእ ኮኸብ ገለ ቀያይሮም ማስማት ኣብ ውሽጢ ኣትዮም ሓደ ሕድና ከም ንናቆት ንኸውን ኣለና እቲ ዘገድስ ዕላማ ታርጌት ሕማቅ ካይተዛረብካ ናህና ናይ ሕብረተሰብነት ናህና ሕብረተሰብን ባህልን ዘዕበየና ኮሚኒቲ ዝጥርነፍ ክህልወና እንተዝኽእል ኣብ ከምዚ ሕማቅ ነገርን ኣብ ከምዚ ፀይቅታትን ኣይምተዋፈርን ዝወለዶ ምክንያቱ ዘርኢ ንዘርኦ ዘለና ፅባሕ ኣብ ደቅና ኢና ክንዓዝዶ እንታይ ዓይነት ነወፍር ኣለና ክንፈልጥ ኣለና ንኩሕላይ እቶም ንፈልጦ ዋላ ብኣካል ዋላ እቲ ካልእ ማልእ እዛ ቆልዓስ 4 መዓልቲ ተካል ለይቱ ተካል መዓልቱ ውዒሉ ርኢናዮ ኢና 10 ግዜ ዋላ ፖለቲካ ሓሳባት ናይ ሰብ ነገር እዩ ሰብኣውነት ዝስማዓካ ሓደ መዓልቲ ንዓ ጥራሕ ደይኮነስ ንክንደይ ፀጉማት እውን ይሕግዝ ነይሩ ሕጂ እንታይ ኣሎ መስለካ ነቲ 99 ሚእታዊት ቁኑዕ ዝገበሮ ገዲፉ ዋላ ገይርዎ ተዝኸውን ከማን ነቲ ሓንቲ ዝረኸባ ነቲ ጃጅ ንምግባር ነቲ መን ዝተፀለሉ ርእሶም ዝሰሓቱ ትግርኛ ከማና ሕብረተሰብ ውሕዳት ኣይኮኑ እናፈቐዱ ዘለዉ ግን ዘየለይ ሓደ ዓለዶ ዋላ ኩናማዶ ገለ ሪኦም እቲ ድበዝሕ ትግርኛ ካበያት ሒዝካ ማለት እዩ ሞራል ንህቦ እንታይ ንምንበል ይመስለካ ኩሉ ግዜ መንእሰይ ሞራል ክትቦ እንድሕር ክኢልካ ይኽጥዎ ድኽእል ንሕና ከም መናእሰያትካ ጥርናፈን ሞራልን ሓድሕድና እንተንከባበር ነርና እንትረፍዳ ሃገርስ ንዓለም ክንዝጉርስ ምኽኣልና እዚ ናትና ተሓሳስባ እዚ ናትና ኣብ ፍቕዱ ዓሌት ኣውራጃ ገለ ወዲቕና ያደለና ግን ኣትክንደይ ምውሓድና ጥፍኣትና እኺልና ባዕልና ከምዚ ባዕልኻ ነብስኻ ባዕልና ንሕና ንመረዝ ኣለና ፀላእ የብልና ፀላእቲ ነብስና ባዕልና ንኸውን ኣለና ወላ ሓደ ንጠፋፋ ደለና ባዕልና ኢና ክንከባበር እንተኽኢልና ብፖለቲካ እኮ ትፈላለ ትኽእል ኢኻ ብስነ ሓሳብን ብትናካ ባህልን ሕብረተሰብካን ክብርታትካን ጠርኒፍካ ኮሚኒቲ ምጥርናፍ ግን ንዓኻ ዋላ ንመፃኢ እዩ ሚክሰዓረ ንፅባሕ ፖለቲካ ካልኹን ኣነይ ሰዓርካ ፅባሕ ፖለቲካኹን ጥርናፈን ሓበራውን ተፀኒሕና ግን እቲ ናህና ክብርን ሓልዮትና እምነትናን ባህልናን ሒዝናን ተፀኒሕና ፅባሕ ኣብ ደቅና ሒዞም ከዓ እዮም ኣብዛ ዘለና ሰዓት ሕጂ ናይ ወዲ ጀጋኑ ርኢና ብፍላይ ዞም ተዛረብቲ ትግርኛ ፀይቂ ናይ ሓደ ሓውካ ሰሚዒኻ ብዝኾነ ሓሳብ ፖለቲካ ተፈላለየ ኣይትቀባበለሉን ኢኻ እቲ ዘገድሰካ ንስኻ ከመይ ጌርካ ናሓውካ ካብቲ ዘሎስ ከማን ዋላ ገይርዎ እንተኮይኑ ሕጂ ኩሕላይ ክሓምቕ ደይብሉ ገይርዎ ዋላ እንተኮይኑ ከማን ኣብ ዝኾነ ዓይነት ሕጊ ዋላ ፅኒዕኻ ዋላ ቪድዮ ከፊትካላ ንሓንቲ ጓል ዕርቃንካ ኣርኢኻያ ናብ ማሕበራዊ ሜዳ እንተምፅያትካ ናብ ዝኾነ ዓይነት ሸር እንተኢላትካ ብናትካ ስምምዕ ክልቴኻ ትኸፍቲ ኢኻ ኣብ ዓለም ሙሉእ ዝኽፈት እዚ ብናትካ ናይ ክልቴኻ ኣብ ማሕበራዊ ሜዳ ምዝርጋሕ ግን ተሓታቲ እቲ ዘርጋሕ እዩ ነዛ ጓል እዚኣ ኸ ብዝኾነ ዓይነት ይኹን ዋላ ገይርዎ ይኹን ኣይገበሩን ይኹን ፌመስ ኣለዋ ሂወተን ካፕላሶም ከምኡ ፀደፋ ክንደይ ካላለዋ ገለ መለታት እዚ ኩሉ እዚ ግደፉዕ ዕድሞም ሙሉእ ንስጋብ 280 ዝተፈረድለው ብኸምኡ 280 ዓመት ይደካ ኣለኹ ስጋብ 800 ዓመት ዝተፈረድለው ብኸምዚ ዓይነት ይደካ ኣሎ እዚ ጉዳይ እዚ ኣቕሊልኩም ኣይትረኣይዎ ለማዓንቲ ኣብ ወዲ ጀጋኑላ ፅባሕ ኣብካላ ፅባሕ ኣካላ ግን ሓንቲ ሓደራ ክብለኩም እዞም ተዛረብቲ ትግርኛ ፖለቲካዊ ሓሳብ ገዲፍኩም ሓውኩም ብከምዚ ክቀባበሉ ከለዉ ካልእ ኣስማት ገይሮም ወዲ ኣኮሎ ገዛ ኢለን ካልእ ወዲ ሓማስያን ኢለን ካልእ ወዲ ሰራ ኢለን ካልእ ያዓኒ መናእስያት ኢና ንሕና ነቲ ሓቂስ ክንፈልጦስ ክንፅዕር ኣለና ንደቅናስ እንታይ ንዘርኣሎም ክንመሃር ኣለና ክንፈልጥ ኣለና ወላ ሓንቲ ኣነ ወዲ ሰራ ኢለ ወዲ ኣኮሎ ገዛ ኢለ ክፀርፍ ማይውዓል ኣነ ከምኡ ወዲ ኣኮሎ ገዛ ይኮይነ ንሰራይ ክፀርፋ ንድሕር ኢለ ኣኮሎ ገዛ ሕብረተሰብ ስንዓይኮም ኣይዕብየንን በተሓቂ መንነትካ ኢኻ ተገልጽ ስለዚ ኩላትና ፅሩይ ሕብረተሰብን ፅሩይ ባህልን ክቡር ዘይሕፈር ዘይድፈር እምነትን ክብረትን ኣለና ንዓና ንሕና ከዓ ከምኡ ኣይኮናን ስለዚ ንፈቐር ቀንዲ እዚኣ ከዓ ኩሕለ ዓርከይ ክትገድፋ ክማን ይብልካ በቲ ፋክቲ ቴንኪው ሚካሓዊ ኣነ ብስራሕ ስለደኹም ክየ ክማን ብጣዕሚ በቃ ፅቡቕቲ ኣብ ሓንቲ ነገር ክምልኣልካ ማለት እዩ ኮኸብሓወይ እስማዒል ዝነበረ ኤፍሬም ኢሉ ኣካውንቱ ከፊቱ ኣብዚ ንዓና ካራስነና ካዋጋእ እናውዕል ኣሎ ሳልሕ ዝነበረ ሽሙ ኢሳቅ ኢሉ መፅእ ኣሎ ብዚ ዕስማን ዝነበረ ሽሙ ሚኪ ኢሉ መፅኡ ብዚ ንዓና ዋጋእና ኣሎ
ነዚ يفحوي تساقم تيالا مسلك تساقم تيالا تقرينيا لحلنا يزارو بقينهم نحنا كن قوم زلا زي قالنا بتعميم حسيومنا وشتناتيو بتعميم مريزومنا فيك اكونت غيروم قالات ايتبل تقرينيا ايتبل زرب ايتبل وزي حسينا نعنا مخناتو حدا ود سراي يبلك تقرينيا سلستزاربنا امنو حدا ود حماسين يبلنا تقرينيا مخناتو غوصي خوفيتي زاربنا ندلو كندي يالو كندي زفموسو سبات አሉ አስማቶም ጥራይ ንፈልጦም እምበር ምልኩዕም ዘይንፈልጦም እዚኦም ሕጂ ነቲ ኣውራጃት ከመይ ጌርካና ንሕድሕድና ኣታ ሓደ ሚልዮን ንፈርቃና ይኸውን ናብ ሰለስተ ኣውራጃ ዘለና ግን ሓድሕድና ከም ንናቆት ትኸውን ኣለና እሱ ቀንዲ ዕላማ ንዑን ምፍላጥ ኢና በቃ ንዑን ምፍታሕ ጉደፎ እዚ ፖለቲካ ካልእ ማለት ጉደፎ ከፊና ብራው ሜዳ ጉጽ ሸሾፊን ይዛረብ ዘሎ ንሚክ ፈልጦ ይጉጽ 24 ሰዓት ከፊት ይዛረብ ኣነ ገጽ ከፊት ይኹላ ገጽ ከፊት ጸገም ኮይኑ ዘሎ እቶም ፈሚሶም ዘሎ ገጾም ተሸፊኖም ንዓና ሓድሕድና ነቶም መናእሰያት ኣብ ጎይላ ኣብ መርዓ ካይንዋሰብ ካይንጠራነፍ ዝገብሩና ዘሎ ንሳቶም እዮም 1200 ሒዞም ሰባት ይሓድሩ እንታይ ዘርኡል ከይሓድሩ ውሽጢ ከዓ ካል የዋፍሩ እዚ ንዓና ብጣዕሚ ሓሲና ዘሎ ስለዚ ولا حنتي كابزن العلي ايرداكم يبني بزونه ثانكيو ثانكيو يعني اسكا انا تزالب ده حدي ميكحوي من يخا يوني تبلد لك اسكا يا كسع حسابي زود كي يدخل فني ميكحوي ابزي انت هيدي قبل دليل لكم 10 غيزسي مسلم كمزي غيرهم مسلم ليخومنا بلالو مسلمم ليخوما بلالو بمنتاي مرغاغص لو كمنتاي دوم صيزي 10 ስለምንታይ ሲ 10 ጊዜ ና ሙስሊም ይጎይ አሎ መጀመሪያ ብዚ ክንፈልጦ ዘለና ወዲ ጀጋኑ ኖንዶ ምስ ሙስሊም ጥራሕ ምስ ተጋሩ ኣብዚ ተባእሶ 10 ጊዜ ደቀሪ ናብ ሃገር ይዝቅይሮ ኣብዚ ሰዓት እዚ ከዓ ውልቅ ምዛጓል እዚኣ ድጀመሮ ስለምንታይ ና ሙስሊም ይስግረሎ እንታይ መረጋገጽ ኣለዎ ሙስሊም ከብዝበሉ ስለምንታይ እንታይ ጭብጥ ደሎ ድሓር ከዓ እዛ ጓል እዚኣ ሓንሳብ ያተጋግያ حنسب سلس تجاجيت 10 جزء بمسلم غير كختارما نبهاي مالوت كتاوي ازغبو ديو انا ود جاغان امتكل حدلنا امتكل مساي سلوزولوسي ابزنا يزاغوال زي ازغبر زول وانجلس كدغفو مال ديو دحركا ازغيرو زول قليل ነገር አይኮን حنسب اسخاسكي بسنه سرعه كريستياني خا سوري تزي يوني كاميتو ساعات اميتو ندو يتبلو انا اندحر عند حنسب يا اخوات يا انا كريستياني يا فيديو كفتل اسك بليز يون كري كادل دول حنت حج كفتل كاي كلني صدقي شلون مساي تردي خاني ግን ስእለይ ሙሉ ኣለካ ሁሉ ፈልጦን እዮም ፈልጦን እዮም ብስእሊ ይፈልጡ ኸ ያ ፈልጦን እዮም መን ይፈልጠካ ኣብ ቲክቶክ ደለው ድሓን ዋላ ጆርጅ ጀጋን በዓል ፈልጠኒ ሕጂ ራዩ ዮኒ ሓዊና ሙስሊሚ ሚታይ ትግበሩልና ማሓንሳ ሚታይ ትግበሩና ክንዛራ ሓንሳብ ማሕዋት ሓንሳብ እስኻ ክነግረካ ሙስሊም ኢኻ ብምንታይ መለክዕ ሙስሊም حق سلسة تزاروكم مسلم أنا كريستياني كريستيان أنا أرسل لك بروفايل أتخلى سايكولوجي كنغركا يرداني تردي كانو السخاب لكالو بقالات كحيزكا هجي كريستيان حدا كريستيان كزاربو تغرينيان حدا مسلم كوينو تغرينيان زاربو نفلتو يعني هجي السخا يون طرحي لكا سلاد مصاخا كريستيان مسيلكا تزاربي خا دلي خنبر مسلمي خا انا قلت حجوك دغملكا حجون كده ملكا تحطي انت اسكا يوناس انا اقول لك هذول الحجان تبقي انت لكم هجيك نغرك مسلم لكم تبعصنا نحن حنتنا حنتك حنت هاجرنا ميكودان انت هاجراونك اب هاجراونك هتحب بعد اللي خن بعد يوناس نعم فريدك له خد حنفيت له يوناس حنسا مو ازارنا انا هاجراونك ايتتحاب نسوم جيزاناتي اتبع القداي مسلمي يوناس مع القداي مسلم فايد ابناتي جيزه تاكل كبكاي حنسا اذا امسولو قدفو مو بعد يوناس قدفيو انا حتى زارب دلغو انا زارب دلغو حتى يكونن ازي ابي بوتايزي كابيو ابي ارترا انا بروفايل اسمرانا نحن نقدر اسمرانا ابس ود اسمرا يا خاصه اسمرا كامبولو يس ود كامبولو يا خاصه يا allora بلعب انا كو كتسعون عليك مانسي افار كنغركا بتعم تربشن لها سوري انا بتعم كيو استريد دخونكو سبي حرايلو انا نسب صممو دحراي ግን ክስታይ ክገብረኩም ፕሊዝ انا ابز ክሳብ ዘለኹ ሚታይ ትግበር افار كينباس
ፅቡቅ ሓሳብካ ያ ንገረን ሕጂ ሚካ ስለዚ እስኻ ዮኒ ኢልካ መፂኻ ደለኻ ክነግረካ ብትክክል ወድ ጀበርቲ ኢኻ እስኻ ኣይኮንኩን ካብለካ ኣለኹ ኣነ 100% ኣይኮን ኣነሲ ይኻብለካ ኣለሁ ስለዚ እስኻ ኣነ ብገፀ መፂ መበሊያኻ ተረዲኣ ሚካ ሓዊ ተረዲኣ ስለምንታይ ከምኡ ትብለኒ ለኻ ስለምንታይ ጭብጢ ሃቡና ስለ ዝበልኩኹም ናብ ሙስሊም ተፀጋዕኒ ዋላ ብዘረባኻ እምበር ብዘረባኻ ሒዘካ ኣነ ንዓኻ ተረዲካ ሓቂ ይዛረብ ዘለኹ ሚካ ሓዊ ክነግረካ ኣነ ሕጂ ሓሳብ ይተረዲኣ ሃንሳብ ሞ ሃንሳብ ሓደ ሰብ እቲ ቪድዮ ኣርኢካ ዶ ፀኒሐ ናይቲ እሶም ድክተልዎ ዝወዲ እዚ ቪድዮ ኣስሚዒካ ዶ ሶሪ ይፈልጦም ይርአዮሚ ኣሎራ ኦኬ ትፈልጦ እንድሕር ኮንካ እንታይ ይዛረብ ኣለዎ ኣብዚ ሚድያታት ትሪኦ ኣለካ ምሾ ንክርስትና ከመይ ገይሩ ይዛረብ ከመይ ገይሩ የጠልሹ ከመይ ገይሩ ተረዲካሉ የስተናዓቅ ርኢኻዮ ኣለካ ምሽ ዶ ብራዘር ንሕና እሶም ንሓንሳብ ንሕና ከዓ ኣብቲ ናቶም ሃይማኖት ኣቲና ናቶም ባይብል ናቶም ኣብቲ ቁርኣን ኣትዮም ሓበሻ ትግርኛ ከዓ ኣብቲ ናቶም ኣትዮም ከዓ ክዛረቡ ድውዕሉ እውን ኣለዉ ስለዚ ናይ ሓደ መንጎ ደይኮና ኣብ ክልተ ኣቲና ንዛረብ ማንም ክርስቲያን መጀመርያ ዝጀመሮ ነገር የለን እሶም መፅኦም እዮም ብግዲ ሙስሊም ክትከውን ኣለካ ኢሉ ንህዝቢ ክርስቲያን ድዛረቡ ደሎ ኣብዚ ሚድያ መፅኦም ተረዲካሎ ሚካ ሓዊ ሓንቲ ኣወዳእን ሓንቲ ደቃ ዛረበኒ ምሽቅ ከነግረካ እንዶ ብራዘር እዚ እኮ እንታይ መሲልካ ኣነሲ ኖርማል እስኻ ንዓኻ ዋላ ተረዲካሎ እምነትካ ንዓኻ ደኽብረካ ሙስሊም ኮይንካ እንድሕር መፂኻ እዩ ንዓኻ ተረዲካሎ ክትቃለስ ከለኻ ዲኻ ብሃይማኖትካ ክትዛረብ ከለኻ ከተድማዓሉን ክትኮርዓሉን ይግባእካ ክርስቲያን ኢልካ መፂኻ እዩ ኣብቲ ዝበልካይ ሚካ ሓዊ ክነግረካ ኣብቲ ዝበልካይ ናይ ሃይማኖት ፅባቅ ሓንሳ ኣወዳእኒ ዮኒ ማለት ሚካ ሓዊ ክነግረካ ፀኒዩሲ ዮኒ ማለት እዚ ትፈልጦ ኢኻ ሚኪ መን ራይ ኣብዚ ፕሮፋይል ኣብ ቪድዮ ገይረልካ ዘለኹ ንሱ እዩ ዮኒ ፈሊጥካ ያ ኣነ ታታንካ ታዮናስ ድማ ዲካውን ነገር ትዛረባታ ባ እዚ ድምፁ ናይ ዝወዲ እዚ ናይ ዝወዲ እዚ ድምፁ ኣብቲ ሓሳብ ንዛረብ ብዶፎ ናይ ስእሊ ገለሙ ኣብቲ ሓሳብ ንዛረብ ዮናስ ክነግረካ ከሊጋ እንዳጣላ የሌለ ፎቶ ኣምጥታ እሱ ነው ትለኛለ እንዴ ዶራ ንሲ ፅና ዮኒ ኣብ ሽቃ ቆልዓት ኢኻ ኣርዮ ስእሊ ከዓምነካ ኣነሲ እሱ በቃ እነግረካ ንኹስ ሽቃ ካኣቱ እንታይ ሳሎን ይብሉ እንዲ ሽቃ ዳኣቱ ኣይደዶ ሰብ ደቂ ወላ ሓንቲ ቪድዮ ሕጂ ንክፍት ኣብነት የብለኝ ተረዲኻኒ እሱ ያነ ፅቡቅ ኣሎ ዝጎጊረኝ ዝብል ኣሎ እስኻ ኢኻ ዝወዲ እዚ የስ ናቱ ኣካውንት ይሱ ጉዳይና ዳ ሙሱ እንዲያ ዳ ሚካ ዓርከይ ቪድዮታት ምሻ ኣለዎ ድዝርግሖ እስከራእይዎ በ ንሱ ይትወዲ ሚኪ ናትና ጊዜ ምስ ወዳእና ንስኹም ጊዜኹም ተኣቱ ኣና ሰዓት ሆና ኣቴርየ ቸጌረልካ ኣለኹ ንሱ ተዛረብ ሚኪ ሚኪ ናባኻይ ጉዳይ ሕጂ ከውዳእልካ ዶ ሚኪ ንዓንዶ ክነግረካ ስባ እንታይ ትዛረብ ኣለካ እሞ ፅናዕ እሞ እዚ ኣነ ፅቡቅ ዝብለካ ዘለኹ ሕጂ ናይዚ ሃይማኖት ኣልዒልካዮ ዘለካ ናይቶም ድሕሪኻ ዘለዉ እዚ ኣብዚ ሰዓት ክዛረበሉ ይኩንኩም ኣነ ድብለካ ዘለኹ ወዲ ጀጋኑ 10 ግዜ ዝዛረባ ዘሎ ቃል ዋላ ኣብቲ ቮይስ ጭብጥሲ ይሃበና እሱ ዝብል ዘሎ እሶም እዮም ልኢኹም ኣብላሎ እንታይ መረጋገፂ ኣለዎ እዛ ቆልዓ እዚኣ ክትህሰይ እንደልና ንሕና ሓፍትና እያ ሓንሳብ ስለ ዝተጋገየት ግዳይ ክንገብራ ኣይንኽእልን ኢና ኣነ ድብል ዘለኹ እንታይ ጭብጢ ስለ ዘለዎስ ንዓዓ ይወቕሳሉ ናብኦም ይሰዳሉ ጭብጢ ተልዮ ኣነ ጭብጥለኒ ምሳይ ተዛረብ ኣለካ እንታይ ኣለካ ክትንበል ሕጂ ሚክ ክትንበል ኣነ ጭብጥለኒ ትጭብጥ እንታይ ቻና ሕፈትን ጭብጢ ካርኤና ሚክል ዋሕጂ ኣዝያ ካርኤና ኦኬ በቃ ፅብቕቲ እዚ ጉዳይ እዚ እቲ ጭብጢ ተዘርጊሕሎ ተረዲካሎ ናይ ወዲ ጀጓኑ ወይ ናይ ፊሊሞን ሕሽክ እንተዳምፂ ይኽልና ንዓኺ ምሕረት ክንገብረልኪና እቲ ኣመስሊምናልክ ነርና መስሊምክ ነርኪ ሕጂ ናቶም ተዳ ሕሽክ እንተዳምፂ ይኽልና ተዘርጊሕሎ እቲ ቪድዮ ስማዓዮ መጀመርታ ሃውቶተተተታ ይትበል መጀመርታ ጨጉሩኻ ፀሊም ግበርናትካ دحان سخا سألت وصلت موي تبللين عاي تغرينيا تمرن لا خاطر دحان ازي تسمي كان يجبر يزملك تكايكون افتح سنه حساب اوكي بقى سنه حساب سمعيو ابتي فيديو زارب اللي حنو محمد من سلكات اللي هم سلكات انا يوني ميكي غزايزي انا حسا يوني هاتيت كايخا ጭብጥምጪል ካለኻ መን ሽሙኻ ጭብጥ ኢሉሎ እታ ጭብጥ ዘላቶ ድማ እታ ኣስላማይ ወዲ ንዚያ ጓል እዚያ ከም ድሰደዳ ዝፈልጥናዮ ኣስሊምኪ ነርክሞ
كيركي كمز جيركي فيديو أمثلنا عزب الفيديو فيديو لو عند بالوا كمان ولا سناي كالو قال تزارب أنا بقى تسوق لهم تبتس فيديو هجي يوني كنغرك يا يوناس هجي أسمعنا حتبلو أسمعنا تا فيديو سمعنا هجي تبلو سخادما بإيفيدنس كمان تقولين جبت النهر على لون سبزي جبت يقرب كلتيهم كان أنا مساعد لهم يا هو السخادما تردك معكم صنحوا هاراي بلو حنساب هاراي بكا كم ساعة تليفون حنساب سمعيا يونا حاول أتني تسمع عبرش إذ ودي جاكانو سكرتاري حنسا أنا مثل كاي ودي جاكانو دقفو أيتدقفو that's your right يا أنا مسوي جاكانو تقدر مثل كاي يوني حنسا أنا independent أنا فتحوي سلزوهونكو independent نايمان نمت أجاهزني تاقبل بيت فردي كتقرب على إلى دكات عني كلت يوم كهتتو اللوم كلت يوم تخاسيسهم كا فردو مرهو نجر كن بليز personal سب كستا يتقبرو أي تصرفه سب personally أي تصرف بحسب تراي موجودو يا ما واحد يتصرف من العادي أنا هنا أفتح حسب كل زمان يونا سايت تصرف كان تحدي أول كادو قال ملة intimidation سي دلا يود سبسي دلا يكون بمننتو بسواي كبرتاتو أي تصرف مثل كايو دلا كعبر عبري مودما عند هرت جبت لك نميكي ويبتحنت تليفون زين جبت لنيل كاتروتو تشاو راو جيم اوفر أنا ونسايز بزلف برو ميكي يارينا تيا فيديو تيانا عنده يارينا مو سوا نابا يموركس غرنغرو خاد حنك نملسا كاندينا لك اذا فيديو زي اسي نعم خانا بمنتاي نرغاغص ابزا فيديو زي اس نغوالن السيتي تغرينيا زار انا دبت صمامي وديزي امام السخ بلي اودني صمام يتبلي حسب كتزارب حسب يتزارب دولو خانا بحسب ترالادو مكتوني تزيبلكم سقتبلو أنا زبل زلق إذا فيديو زي أسير إيه يعني نقول تقولني ما خانون 100% شوري يتصبوا على اللغة نقول عم خانون بمن تاني رجعت هجي ريحانها نزاج كنا جبته مناكا هجي دما من داب عم خانون أنت من رجعت زي نتا أبلاي في زارب على ريه نما نتا قول عم خانون بمن تاني رجعت نتا قواليو تيزارب على نتا قوالي بمن تاني رجعت زي بمن تاني رجعت نتا قوالي دجنا ندا بوليسات صحنا كتب لنا حاس خدنا تردي كانوا نتا قوال أيقونن نتا قوال أيقونن ما سرنجان كنا ما سرنجا قريب مالك كابز الله على ما سرنجا إذا نتا قوال أيقون نحن قوال تقولني زارب خمسة نماني حرام صعلا نماني صبو إذا أخذ فتحت خوينا نعصو يمتس نعنت إخاء نمن إذا قال كخا تحته بالك نمن كم صوت شاف إدريس البال شاف إدريس بش من قال تزاري بالكات أنا يوني يسارب دي بيني ما يوني ميكي هو ميكي كنغركا هجي سخاتكم انتي غيركم عليهم يوناس صنا محسا داي نس ازي بقى ريليفنت زخونه قرب يم قريبهم زلو طرعن كنما ازي اسلاماي ودي ابا استراليا خوينو تزاربو بزيا زربا كخسسيو اسو مستخسس دما صنا محسا عودعني اسو مستخسس دما بدهريو زلو ناتو امباسادراتو ديوم ملختኛታት بمولوم ازي اغوال تخون ولا تخون تبوتيتوم كموچيوم نساون كس جميرايا already كون هولاند ገለኔ ኤምባሲ ንገለ ሁሉ ክስ ወዲ ያነሳ ፋይል ነምበሩን ይዛላ ወዲ ጀጋኑ ድማ ልክ ከማጌሩኻ ተኻሲሱ ኣብታ ስርዓተ ህጊ እሳት ብይኖምያ